Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and Meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. 88.1 ድምፂ ኤርትራ ካብ ከተማ ሃሊፋክስ CKDU ዝመሓላለፍ ዘሎ ታሪኽን ህሉው ኩነታትን ዝርርብ እዩ። ክቡራን ክቡራትን ሰማዕትና ከመይ ትቕንዩ? ሎሚ ምሸት ነቲ ንኣርባዕተ ሰሙናት ብተደጋጋሚ ሕሉፍ ታሪኽን ህሉውን ኩነታት ኤርትራ ትምህርታዊ ዝሓዘለ ክገልጸልና ዝቐነየ ምስ ሓው ቀለታ ኪዳነ ክኸውን ከሎ፣ ነቲ ናይ ሓደ ወርሒ ገለጻ መደምደምታ እዩ። እዚ ክብል ከለኹ ንዓኻትኩም ሰማዕትና ኣብ ዝሓለፈ ኣርባዕተ መደባት ክትኣትዉ ዘይከኣልኩም ወይ ዘይዓገብኩምሉ ነገራት እንተሃልዩ፣ እነሆ ሓው ቀለታ ንሕቶኹምን ርእይቶኹምን ከስተኣናግድ ይጽበ። ሕቶኹምን ርእይቶኹምን ሃናጺ ኮነ ኣፍራሲ ብኽብረት ብመንገዲ 902 494 2487፣ 902 494 2487 ደዊልኩም ኣብ ክትራኸቡና ትኽእሉ። እሞ እቲ ሕቶኹም ኣብቲ ዝሓለፈ ኣርባዕተ ሰሙን ዝተዘርበ ከተኮረ ክኸውን ይላቦ። ሓው ቀለታ ድሕሪ 2 ደቂቕ ኣባና ገጽካ ከነእትወካ ኢና፣ ተጸበየኒ። ናብቲ መፋርቕ ሰብዓታት ዝለኣኽክዎን ረጋቢት፣ ንዝለኣኽክዎን ረጋቢት ኣብፂሐን እየን መልእኽተን፣ ናቱ ኮይኑ ሕልሚ ዝነበረ ሕጂ እውን ብግጥምን ዜማን ክንታየኩም ንደርፈይ፣ ክንታየኩም ንደርፈይ። መኻልሕ ድምፂ ሰላም ክገልፀልኩም ሃገራዊ ናፍቖተይ። ንዓኹም እየ ንህዝበይ፣ ንመላእ ማሕበረሰበይ፣ ንዝዓዘዝኩም ስድራ ቤት፣ ንዝኸበርኩም ኣዝማደይ፣ ሕያዎት ጎረባብተይ፣ ለዋሃት መተዓቢተይ፣ ከመይ ኣለኹም ኣሕዋተይ፣ ከመይ ትኾና ኣሓተይ? ናብ ዓዲ ዘለኹም ከምኡ ናብ ስግር ባሕሪ፣ ናብ ዘዘለኹም ሰላም ጥዕና ሃበለይ ክብሪ። 88.1 CKDU, Voice of Eritrea። ኣቶ ቀለታ፣ እዚ ደራፋይ እዚ ትዝክሮ ዶ ትኸውን? እታ ትግርኛ ብጣዕሚ ጸቢቓ ትዝከረኒ፣ ግን መን ምዃኑ ይዝክሮኒ። ዋ፣ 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 ዓገብ፣ ዓገብ፣ ዓዲ ዃላ ኣይበጽሐን ድዩ? ዑስማን ዓብድራሒም ይበሃል እዚ። ዶ፣ ዑስማን ዓብድራሒም ድዩ? እንታይ ደኣ ወደይ ተቐይርኒ እቲ ክስታዩ? ዋ፣ ቀደም ንዓኻ ብጎበዝካ ዝፈልጡኻ እውን እኮ ሕጂ ድምጽኻ ሓደ ኣይክኸውንን እዩ። ዝገርም እዩ። ግን ንሱ ከም ቀደሙ ኣሎ። ኣብዚ ቀረባ ግዜ ረኺበዮ ነይረ። ደሓን ኣሎ፣ ድምፁ ብዙሕ ኣይተቐየረን። ኣይኣርጉን እኮ እዮም እዞም ደረፍቲ። ኣይኣርጉን እዮም እዞም ደረፍትን እዞም ከንቲባታትን እውን ኣይኣርጉን እዮም፣ ግዲ ይብልካን። ክቡራን ሰማዕትና፣ እምበኣር እነሆ ኣቶ ቀለታ ኪዳነ ምሳና ተቐሪቡ። ዝኾነ ኮይኑ፣ ሕጂ መእተዊ ንኣቶ ቀለታ ኪዳነ ክገድፎ። Go ahead። የቐንየለይ ናዝ፣ ብሰላምታ ክጅምር። ዝኸበርኩምን ዝኸበርክንን ሰማዕትን ተኸታተልትን፣ ኣቐዲመ ንኹልኹም ኣብ ርሑቕ ኮነ ኣብ ቀረባ ዘለኹም ሰማዕትን ተኸታተልትን ዕዙዝ ዝኾነ ሰላምታ ኣቕርበልኩም። ቀጺለ ነቶም ኣብዚ ዝሓለፈ ናይ ሓደ ወርሒ ቃለ መጠይቕ ኣብዚ ኣብ ራድዮ ድምፂ ኤርትራ ቀሪብኩም ምሳይ ዝሳእኩም ኮነ ብቴሌፎንን ብኢመይልን ብደብዳበን ዘተባባዕኩምኒ ከምኡ እውን ዘመስገንኩምኒ ኣነ እውን የቐንየለይ እናበልኩ ብዓጸፌታ ኣመስግን። ብፍላይ ግን ነተን ኣብ ዝተፈላለየ እዋናት ስልኪ ብምድዋል ኣብዚ ድምጺ ኤርትራ ቀሪበን ብዛዕባ ህሉው ኩነታት ሃገርና ርእይቶአን ብትብዓት ዝገለጻ ደቂ ኣንስትዮ፣ ናይተን ብረተን ተሓንጊጠን ሃገረንን ህዝበንን ካብ ባዕዳውያን ገዛእቲ ናጻ ንምውጻእ ንእስነተን ወፍየን ኣብ ብረታዊ ቃልሲ ዘሕለፋን ብረት ተዓጢቐን ብምቅላስ ናጽነትን ዓወትን ሒዘን ዝኣተዋ፣ ካብኣተን ሓንቲ በዓልቲ ቤተይ ተጋዳሊት ሃና ወልደስላሰን ደቀይ ዝኾና ዋዓሩ ኤርትራውያን ደቂ ኣንስትዮ ስለ ዘዘኻኸራኒ ኣዝየ ናእዳይን ምስጋናይን ኣቕርበለን። ብተወሳኺ ኣብዚ ዝሓለፈ መዓልታት ኣብ ዘካየድናዮም ርክባትን ምምይያጣትን ምናልባት ብዘይፍላጥ ዘቐየምክዎም ወይ ዝተንከፍክዎም ሰባት እንተልዮም እውን እቕሬታ እሓትት። ቀጺለ ንኣዳላዊ ሬድዮ ድምጺ ኤርትራ ኣቶ ናዝ የማነ በቲ ዘካይዶ ዘሎ ቃልሲ ከምኡ እውን ነቲ ዝቃላሕ ቃለ መሕተትን ትሕዝቶን ናብ ህዝቢ ብምዝርጋሕ ብዘይ ዕርፍትን ድኻምን ዝዝርግሕዎ ዘለዉ መስከረም ኔትን ስኒትና.ኮምን እውን ብልቢ ከየመስገንክዎም ክሓልፍ ኣይደልን። ኣነ ሎሚ ብዙሕ ክዛረብ ዘድሊ ይመስለንን። ናይ ሎሚ ግዜና ኩሉ ኣብ ሕቶን መልስን ከነሕልፎ እውን ትጽቢት የብለይን። ብወገነይ ኣዝየን ኣገደስትን ሃገርናን ህዝብናን ይጠቕማ እየን ዝበሃላ ውሑዳት ሕቶታት ክምልስ ጸገም ኣይኮነን። ብዝተረፈ ግን እቲ ናይ ዝሓለፈ ታሪኽ ኮነ ኩነታት ሃገርና ኣብ ራህዋን ሰላምን ምስ በጻሕና ቀስ ኢልና ክንቅጽሎ ስለ ንኽእል ክሳብ ሓደ ፍታሕን ቁም ነገርን ዘለዎ ጭብጢ ንበጽሕ ግዜና ኣብዚ ሎሚ ንሃገርናን ህዝብናን ኣጋጢሙ ዘሎ ኣዝዩ ከቢድ ኩነታት መፍትሒ ዝኸውን ሓሳብን ርእይቶን ብምልውዋጥ እንተ ነሕልፎ ምሓሸ ዝብል ርእይቶ ኣለኒ። የቐንየለይ፣ ሕቶታት ክምልስ ቅሩብ ኣለኹ። ጽቡቕ ምሸት። እንሆ እምበኣር 902-494-2487 ደዊልኩም ሕቶኹም ኣቕርቡ። ናብ ሞያ ዓለም ሙዚቃ ን50 ዓመት ዝኣክል ወርቃዊ እዩ ይግብኣኒ ክብዕል። ከመይ ከም ዝነበረ እስከ ንድሕሪት ክምለስ፣ ንማሙቕ ገዛይ ራሕሪሐ ይዝከረኒ ክብገስ። ክዳለወሉ ከለኹ ድምፀይ ስሒለ፣ ምስ መድረኽ ዓውዲ ትያትር ብባእታ ክላለ። ሕቶታት ካባይ ትጽበ ከይትህሉ ሎሚ መዓልቲ ናይ ሰማዕትና ግደ እያ። ሃየ፣ pick up the phone and call us. ናብቲ መፋርቕ ሰብዓታት ዝለኣኽክዎን ረጋቢት፣ ንዝለኣኽን ረጋቢት። ሃይ፣ ኣብ ላይን ዘለኻ መን ክብል? ክንፈ ይበሃል ናዚ። መን ክበሃል? ተስፋይ? ክንፈ፣ ክንፈ። ክንፈ፣ መርሓባ። ክንፈ ተኸስተ ካብ ሳንታ ሮዛ ዝበሃል መምህር ዘርኡ እኳ ኣብታ መጽሓፉ ኣብ ሳናዘ ዝብል ይላልይኒ ግን፣ እወ፣ ቁሩብ ነዊሕ ኢላ እታ ግዜ ደሓን። እንኳዕ ደሓን መጽኻ። Go ahead፣ ሕቶኻ ንኣቶ ቀለታ። ናዚ መጀመርያ ንዓኻ በቲ ኩሉ ትገብሮ የመስግን ከምቲ ልሙድ። Thank you. መምህር ቀለታ፣ ኣብታ መጀመርያ ዘላ ስእሉ፣ ኣብታ ናይ መጨረሻ ዘላ ስእሉን ሓንሳእ እሞ ጽንሓኒ ክንፈ፣ ኣእትየካ ዘለኹ ክንፈ ምስ ወደቐ ክትኣቱ ኢኻ ትጽበየና። Go ahead ክንፈ። መምህር ቀለታ፣ ኣብታ መጀመርያ ተጸጊዓ ዘላ ኣብቲ መስኮትን ኣብታ ናይ መጨረሻን ንፋለጥ፣ ኣብ ሳንታ ሮዛ መጺኻ ከለኻን ኣብ ዓዲ ዃላ ኣመሓዳሪ ናይቲ ከተማ ከለኻን ብተምሃራይ ከለኹ ንፋለጥ ማለት እዩ። እንኳዕ ደሓን መጻኻ። ደሓን ሃብካ፣ ደሓን ሃብካ ክንፈ። ኣብየት። ከመይ ትኸውን? ብጣዕሚ ኩሉ ግዜ ኣብቲ ጽሑፍካ መዓልታዊ እንዳዘከርናካ ኢና ንነብር። ከምቲ ብኣካል ተራኸብናዮ ሳንታ ሮዛ። የቐንየለይ ክንፈ፣ ጸቢቑ ዝከረኒ ኣብቲ መርዓ ተራኺብና። እወ። ስለዚ እዚ ኩሉ ተሓቢኡ ዝጸንሐ ሕግታትናን ኩሉ ነዚ ህዝቢ ከተቕርበሉ ብምብቃዕካ እንዳመስገንኩ፣ ናብቲ ነጥበይ ክምለስ፣ መጀመርያ ናዚ ኣብቲ ናይ ዓመታዊ ውፅኢት 100 ቅርሺ ክሰደልካ እየ። ግርም፣ ደሓን፣ እናንተ ቴሌፎን ተሊካ ተስት ግበር ተዘየሎ፣ ደሓን፣ ደሓን። ዝመፅእ ዘሎ ሰሙን ብመንገዲ ካልእ ገይረ ክሰደልካ እየ፣ ችግር የለን። ፀገም የለን። ሓበይ ከም ትሰዶ ዝመፅእ ዘሎ ሰሙን ክሕበር እዩ። ሕራይ። ኦራይት። ኦኬ፣ ቀፂለ መምህር ቀለተ፣ ሓንቲ ነጥቢ መጀመርያ እቲ ተጋዲሉ ንህዝቢ ኤርትራ ናፃ ከውፅእ፣ ህይወቱ ሂቡ ዝመፀ ብጀብሃ ይኹን ህዝባዊ ግንባር ከይመስገንኩ ክሓልፍ ይደልን። ኣብዚ ዝዛረቦ ግን ምናልባት ከቃልል ወይ ድማ ከፋኾስ ኢለ ዝዛረቦ ነገር የለን። ግን እቲ ሓቂ ንምዝራብ ሓደ ኣፈወርቂ ዝበሃል ሓታታይ ክሓትት ከሎ እንታይ ኢሉ ነይሩ? ኣብ መሪሕነት ዘለዉ ሲ ዕርፊ ዘይሓዚኦም ዝብል ቃል ኣውፂኡ ነይሩ። ግን ኣብ ኣተራጉማ ንስኹም ዝሃብኩማ ዕርፊ ዘይሓዚኦም ክብል ከሎ ሓደ ነገር ዝተረዳእኒ ነገር ነይሩ። ንሱ እንታይ እዩ? ብሕጊ እንዳባ ንዛረብ ስለ ዝነበርና፣ ብሕጊ እንዳባ ይነግረና ስለ ዝነበረ፣ መምህር ቀለታ ነቲ ሕጊ እንዳባ ከዓ ብግቡእ እቲ ብከተማ ዝዓበየ መንእሰይ ብቲዮሪ ብምልኡ ካብቲ ኣብ ሃገረሰብ ዝዓበየ ኣፍልጦ ክህልዎ ይኽእል እዩ። ግን ብተግባር ነቲ ሕጊ እንዳባ ነቲ ሰብ ክግልገለሉ ዝኽእል መንገዲ ብኣፍልጦ ከምቲ ኣብቲ ሃገረሰብ ዝዓበየ መንእሰይ ወይ ከዓ ሃገረሰብን ከተማን ዝረኣየ መንእሰይ እቲ ኣፍልጦ ይፈላለ እዩ ኣብ ዝብል እየ ኣነ ትርጉም ሂበያ። ስለምንታይ? ካብኡ ምሳሌ ክበካ። ኣነ ወዲ 5 ዓመት ከለኹ ጀብሃ ምስ ጀመረት፣ ደንበ ወይ ከዓ ምሕዳር ዝበሃል ዶ ትፈልጥ ኢኻ ናዚ? ነው። ንቐለታ ግደፈሉ እዚኣ። ኣብቲ እተን ከብቲ ሒዝካ ወይ ዘለዋኻ ማል ሒዝካ ኣብ በረኻ ኢኻ ኣብቲ ዳርጋ ትነብር፣ ነተን ማል ክትብል። እወ። ሕጂ ኣነ ወዲ 5 ዓመት ከለኹ ጀብሃ መጀመርያ ክጅምሩ ከለዉ ቦታ ኣነ ዝዓበኹሉ ቦታ ብኦም ዝመፁ እሞ ሓወቦይ እንታይ ይገብር ምሸት ምፅእ ኢሎም እንታይ ይገብሩ ካልእ ዝርእይዎ ነገር ስለ ዘይብሎም ምሳኹም ሓዲርና ኣለና ይብሉ፣ ናብቲ ስግርና ኮፍ ይብሉ ማለት እዩ። ሕጂ ፀባ ድዩ ዘለና ዝብላዕ ድዩ ንህቦም፣ ኣብኣ በሊዖም ይኸዱ። ሕጂ ነቲ ኣሰሮም ናቱ ሽዳ እንድዩ፣ ሽዳ ዝበሃል ዳሕራይ ዝመፅእ ዝረኣኻዮ ሽዳ እዩ ነይሩ ኣሰር ናቶም ሳእኒ። እወ። ሓወቦይ እንታይ ይገብር? ንግሆ ዓላ ዝበሃል ሓፁር ይበትኽ እሞ ብኡ ገይሩ ነቲ ኣሰሮም ስጋብ ንዮ ዝኸይድ ካብቲ ከባና ዘሎ ስልጋብ ዝርሕቕ ነቲ ኣሰሮም የጥፍኦ። ምክንያቱ ፅባሕ ንግሆ ወይ ነጨለባ ወይ ገለ እንድሕር መፅዮም ብጣዕሚ፣ ብጣዕሚ ንፉዕ ሰብኣይ። ያ። ምሳኹም እዮም ዝነብሩ ምእንቲ ካይብልዎ። ሕጂ ኣነ ብኸምዚ ዓብየ ሓደ። ካልኣይ ሕጊ እንዳባ ብንእሽተይ ከለኹ ኣብቲ ኣፍ ገዛ ናይ ኣታ ባይቶ ክዛረቡ ከለዉ ከም ቆልዓ ገለ ኣብኡ ፅግዕ ኢለ ይሰምዖም እሞ ሓንቲ ምሳሌ ክነግረካ ናዚ። ሓንቲ ሰበይቲ ወዲ ተባዕታይ ዋላ ተሓዚሉ ከሎ ወዲ ተባዕታይ ሒዛ እንድሕር ትገይሻ ኣልያ እሞ መንገዲ እንተተዓሚፃ ብጣዕሚ ዝዓበየ መቕፃዕቲ እንዳባ ትረክብ፣ ይረክብ እቲ ዝዓመፀ። ጓል ሒዛ ሓንጊ ሓዚላታ ድያ ሒዛታ ጓል ሒዛ መንገዲ እንድሕር ተዓሚፃ ከዓ እቲ ንሳ ትወስዶ፣ እቲ ንሱ ዝወስዶ መቕፃዕቲ ይቐልል ማለት እዩ። ንሳ ባዕላ ዝገበረቶ እዩ ማለት እዩ። ጓል ስለ ዝሓዘለት? እወ፣ ጓል ሒዛ እንድሕር ከይዳ ክልተ ጓላት ክዕመፃ ክእላ እየን፣ ችግር የለን። ወዲ እንድሕር ኮይኑ ነቲ ወዲ ኣውሪዶም ካብ ዝባና እንድሕር ዓሚፆማ ነታ ሰበይቲ ግን እቲ ሕጊ እንዳባ ናይ ብሓቂ እዩ ዝሕዞም። ኦኬ። ሕጂ ብኸምዚ ኣፍልጦ ኣሎ። ካልኣይ ሓደ ገዛ ኣብ ሃገረሰብ ክስራሕ ከሎ ሓደ ብቐዳማይ ጭቃን ዳኛን ትዛረቡ ነይርኩም፣ መምህር ቀለታ ይሰምዓካ ነይረ። እቲ ጭቃ ዓድን ሰለስተ ሽማግለን እዮም ዘመሓድርዎ ነቲ ዓዲ። ምስኦም ከዓ እንታይ ኣለዎም? ዓቋሮ ዝበሃል ኣለዎ። እቶም ዓቋሮ ነቲ ዓዲ ገዛ ድዩ፣ ደንበ ድዩ፣ በረኻ ድዩ፣ ግራት ድዩ ዝህብዋ ከዓ ንሶም እዮም። ነባራይ ዝበሃል ኣሎ። ሕዛእቲ ዝሕሉ ነባራይ ተባሂሉ ይፅዋዕ። ሕጂ ነዞም ኩሎም ዘመሓድሩ እቶም ዓዲ እቲ ኣፍልጦ እናባ ብኸምዚ ዝኸይድ ካብ ቀደም ማለት ኣነ ንእሽቶ እየ፣ መምህር ቀለተ ኩሉ ክነግረና ፀኒሑ እዩ። ግን እቲ ኣነ ፈሊጠዮ ዝመፀኹ ከተማ ምስ መፀኹ እኽል ዝበልኩ ወዲ ኮይነ ናብ መንደፈራ ክመሃር ምስ መፀኹ ሓደ መንግስተ ሰማይ የዋርሶ ተጋዳላይ ነይሩ፣ ተሰዊኡ እዩ። ተኸስተ ይበሃል። ተኸስተ እንታይ ገይሩ? እቲ ምስ በልኩ ናብቲ ከተማ ምስ መፃኹ ብዛዕባ ጀብሃ ክኒ ጀሚሩ። ኣነ ግን ካብ 5 ዓመት ጀሚረ ስጋብ 15 ዓመት ዘለዎ ግዜ ብዛዕባኦም ይኹን፣ ብዛዕባ ኣካይድኦም ይኹን፣ ብዛዕባ ህዝባዊ ግንባር ይኹን፣ ብዛዕባ ምፍልላዮም ይኹን ኩሉ ይፈልጥ እየ። ግን ምስጢር ኣለኒ፣ ንዕኡ ክነግሮ ኣይክእልን እየ። ሕጂ እንታይ ይብለኒ ንሱ? ከምዚ ዝበሃሉ ኣለዉ፣ ከምዚ ዝበሃሉ ኣለዉ፣ ከምዚ ይገብሩ፣ ንኤርትራ ከምዚ ከውፅዋ እዮም፣ ከምዚ። ሕጂ ምስጢር ሽዑ ዝሕዞ ኣነን እቲ ኣብ ከተማ ዝጸንሓኒ መንእሰይን ብጣዕሚ ነንበይንና ምዃንና ይፈልጥ። ምኽንያቱ ኣነ ከምቲ ዝበልኩኻ ኣተዓባብያይ እንዳረኣኹ፣ ብተግባር እንዳረኣኹ፣ ንሱ ኸኣ ብጽሑፍ እንዳረኣየ ኢና ዓቢና። ሕጂ ሲ ከየንውሓልኩም ኣፈወርቂ፣ ነዚ ኣገባብ እዚ ሲ እቶም ዕርፊ ሓዙን ዝብል ትርጉም፣ እቲ ዝመጽዎ መንእሰይ ካብ ሃገረሰብ መጺኡ ኣብ ከተማን ኣብ ሃገረሰብ ዝረኣየን እቲ ኣብ ከተማ ዝነበረን ሲ ኣፈላላይ ኣለዎም። እቲ ኣመሓድራ ናይ ሃገረሰብ ይፈላለዩ። ብቲዮሪ ዝፈልጦን ብተግባር ዝፈልጦን ነንበይኑ እዩ ዝብል ገለ ተርጉመዮ እሞ ምናልባት መምህር ቀለተ ቁሩብ እንተወሲኹና ዝሓሸ እዩ ይብል። የቐንየለይ። Thank you ክንፈ። ቅድሚ እዛ ስቴትመንት እዚኣ ኣብ ላይን ኣእትየካ ዘለኹ መን ክብል ብዙሕ ተጸቢኻ ኢኻ። ጸጋሃንስ ኪዳነ እበሃል። ጸጋሃንስ ኪዳነ፣ ካበይ ኢኻ ትብል ዘለኻ ጸጋሃንስ? ካብ ሆላንድ። ሆላንድ። መርሓባ። ያ። ከመይ ትቕኒ? ከመይ? ኣማን ኣማን፣ ብላዕ ወስተ። ጽቡቕ፣ ጽቡቕ። ኣብ ስታይ ክኣቱ ብቲ ሕቶይ፣ ብመጀመርያ ናዝ እቲ ተካይዶ ዘለኻ፣ ብጣዕሚ፣ ዝምስገን እዩ። ቀጺሉ እውን፣ ኣቶ ቀለታ ዝሃቦ ታሪኻዊ ምስቲ ዘለዎ ሃብታም ናይ ታሪኽ፣ ተመኩሮታት ምስቲ ዘለዎ ኣፍልጦን ትብዓትን እሱ ቀሊል፣ ታሪኽ ከም ዘይሃበ እዚ ብተደጋጋሚ ንከታተሎ ዝጸናሕና እዩ። ሕጂ ኣነ ክሓቶ ደልየ ዘለኹ ግን ብልክዕ ንሕና፣ ህዝቢ ኤርትራ ተቓሊሱ 1991፣ ነጻነቱ ከረጋግጽ፣ ክኢሉ። ግን 1991 ድማ እቲ ሕጂ ኣብ ስርዓት ዘሎ ጉጅለ ንስልጣን ናይ ህዝቢ ጨውይዎ። ሄሎ። ብሓጺሩስ ዕልዋ ከም ዝገበረ ኢና ንፈልጥ። ሄሎ። ሓንሳእ እሞ፣ ሓንሳእ ሃሎ ትብል ዘለኻ እትየካ ኣለኹ፣ ተጸበየና፣ ኦኬ፣ ስጋዕ። ኣነ ናተይ ስፔሻል እያ። ናይ መምህር ዘሩ ገሬሱስ ፓብሊክ ቴሌፎን ቅድሚ ሕጂ ሃቦ ኢልካ ነይሩ እሞ እሳ ደለ ተስፋ እየ በጃ ኢለካ። ኣይ ካንት ሕጂ ኣብ መንጎ ስራሕ ስለ ዘለና፣ ሓንሳእ ክድውለልካ። ሰዓት 5 ክኸውን ከሎ ደውለለይ ኣብ መወዳእታ። ኦኬ። ኦኬ። Thank you. ሶሪ፣ ጽጋሃንስ። No problem. እወ፣ ስለዚ እቲ ናይ ነጻነት፣ ህዝቢ ተቓሊሱ ደምጾ ነጻነት ሲ፣ በቲ ስርዓት፣ በቲ ዘሎ ሕጂ ጉጅለ ተጨውዩ ከም ዘሎ ንፈልጥ ማለት እዩ። እወ። እዚ ክጨውዮ ዝኸኣለ ምኽንያት ድማ ሓደ ስጡም ህዝባዊ ውደባ ብዘይ ምንባሩ እዩ። ንርእሱ እቲ ስርዓት እውን ክኣቱ ከሎ፣ እቲ ህዝባዊ ውደባ ንበሎ ናይ ማሕበር ተምሃሮ ድዩ፣ ማሕበር ደቂ ኣንስትዮ ወዘተ ወዘተ ዝኣመሰለ፣ ንዑ ብመሰረቱ ብመጀመርያ ከፍርሶ ዝፈተነ ንዑ እዩ። ንዑ ድማ እዩ ኣፍርሹ ኣብ ስልጣን ኮፍ ኢሉ ዘሎ። ስለዚ ኣነ ክብሎ ዝደሊ ዘለኹ፣ እቲ ሕጂ ህዝቢ ኤርትራ ካብቲ ዘለዎ ኩነታት እንተ ደኣ ክድሕን ኮይኑ፣ ካብዚ ዘንጸላሉ ዘሎ ሓደጋታት ነጻ ክወጽእ እንተ ደኣ ኮይኑ፣ እቲ እንኮ ፍታሕ ህዝቢ ኣብ ዘዘሎ ቦታ ክጥርነፍ፣ ምስ ዝኽእል ጥራይ እዩ ዝብል ኣረኣእያ ኣለኒ። ብሓጺሩ ስኒ፣ እቲ ህዝባዊ ውደባታት ሲ ካብ ከተማታቱ ድዩ ካብ ዘዘሎ ቦታታት ክጥርነፍ ኣለዎ ዝብል ርእይቶ ኣለኒ። Very good. እዚ ህዝቢ እዚ እቲ ናይ ውድባትን ናይ ሰልፍታትን ብዝምልከት ብተግባር እውን ስለ ዝረኣናዮ፣ ውድባት ኣብ መዓልቲ መዓልቲ ክጫጭሓ ስለ ንሪአን ዘለና፣ ሰልፍታት ዝበሃል እውን ሰልፊ ኣብ ሓደ ቅዋማዊ ስርዓት ብመዐቀኒ ናይ ሓደ ቅዋም ዘሎ፣ ስታያት ብኡ ክምስረት ስለ ዘለዎ፣ እቲ ጉዳይ ሕጂ ኣብ ሰልፍታት ተባሂለን ዝገብሮ ዘለዋ ሲ ቅድሚ እቲ ፈረስ እቲ ሰረገላ እዩ ትኸውን ዘሎ። ስለዚ ኣነ ክብሎ ዝደሊ ዘለኹ ሲ እቲ ናይ ህዝባዊ ውደባ ዝጥርነፈሉ ኣገባብ እዩ እቲ ሓደ መፍትሒ ዝብል ኣረኣእያ ስለ ዘለኒስ ርእይቶኻ እንታይ ትብል ክብሎ ዝደሊ ኣቶ Thank you. ፈለጋ። ካልኣይ ጽባሕ ሰንበት ደጊምካ እቶ ኢኻ። እዛ ትብላ ዘለኻ ኣርእስቲ ብንጋባእ ትብል ክልተ ሰለስተ ሰባት including ሓውና ቀለታ ክቐርብ እዩ። ኦኬ። All right. Thank you. All right, thank you. ኣቶ ቀለታ እምበኣር ነዚአን ክልቲአን ስቴትመንት ትዝክረን ዲኻ? ሓራይ። መጀመርያ ንክንፈ፣ እቲ ሰላምታ እኳ ተለዋዊጥና ኢና። ኣነ ናይ ብሓቂ፣ ብፍላይ፣ መንእሰይ ናይ ዓዲ ዃላ ኣብቲ ኣነ ዝነበርኩሉ ግዜ ንኣሽቱ ዝነበሩ ሎሚ ሰብኡት ኮይኖም ሲ፣ ክዋስኡ ክርኢ ከለኹ ብጣዕሚ እዩ፣ ዘሐጉሰኒ እሞ፣ ንክንፈ ሓፂር ግዜ እቲ ተራኸብናሉ ኣብ ካሊፎርኒያ። ሓንሳእ ጽንሐኒ። ብዝኾነ ግን ብዛዕባ እዛ ዘቕረባ ናይ ሓረስቶት፣ ናይ ሕጊ እንዳባ ትብል፣ እቲ፣ ሕጂ ሃሎ? ዘድልየና ዘሎ ኣብ ላይን ዘለኻ ሓንሳእ ተጸብየና ስጋዕ ኣቶ ቀለታ ዝውድእ። ቀጽል ቀለታ። እቲ ዘድልየና ዘሎ ሕጂ፣ መጀመርያ እቲ፣ ሕግና ባዕልና ክንውስን ምስ ንኽእል እዩ። ሕግና ባዕልና ክንሕንጽጽ እንተ ክኢልና፣ ከምቲ ቅድሚ ሕጂ ዝገለጽክዎ፣ ከተማታት ናይ ገዛ ርእሰን ሕጊ መነባብሮ ኣለወን። ሃገረ ሰባት ገጠራት ከዓ ኩሎም ነናቶም በብዓዶም፣ በብኣውራጅኦም፣ በብወረድኦም፣ በብዓዶም ነናቶም ሕግታት ነይርዎም እዩ፣ ነቲ ዓዶም ከመይ ገይሮም ከም ዘመሓድሩ። ስለዚ፣ እቲ ዘቕረቦ፣ ኣፈወርቂ ብቐዳማይ ኮነ፣ እዚ ሕጂ እስኻ ተቕርቦ ዘለኻ ናይ ብሓቂ ጽቡቕ እዩ። ግን፣ መጀመርያ ኣብታ ኣቦታትናን ኣቦሓጎታትናን ክውስኑ ኣላ፣ ባዕሎም፣ ጉዳዮም ዝውስኑሉ ዝነበሩ ሕግታቶም ዘውፅሉ ኣብኡ፣ ክንበጽሕ ክንቃለስ ኣለና። ካብኡ ናይ ከተማ ናይ ከተምኦም ኣለዎም፣ ናይ ሃገረሰብ ናይ ሃገረሰብ ኣሎ። ብዙሕ ክሽግር ኣይክእልን እዩ። ዘድሊ ናጽነት እዩ እየ ክብሎ ደሊ። ኦኬ፣ ካልኣይ ሓንሳእ ኣብታ ናይ ኣጽንሓኒ፣ ጽገ-፣ ናይ ሓንሳእ ናይ ጽገ ሃንስ ኣብዚኣ ሰብ ይጽበ ኣሎ እሞ፣ ናይ እዋ። ጽገ ሃንስ ንዝክረና ኣብ ላይን ዘለኻ መን ክብል? ኣነ ተስፋ ሚካኤል ሓይሎም ካብ ለንደን። ተስፋ ሚካኤል ሓይሎም ካብ ለንደን። ኦኬ፣ ተስፋ ሚካኤል። ብላንኩም ብጣዕሚ እከታተለ፣ ጽቡቕ እዩ። ኣቶ ቀለታ ከዓ ካብ ተመክሮ እንገለን ዘካፍሎ ዘሎ ብጣዕሚ ጽቡቕ እዩ። ግን እቲ ዝበዝሕ ዲስካስኩም ኣብዚ ዘለናዮ ግዜን ወይ እንታይ ንግበር እንተትኸውን ዶ እምበይ መሓሸን እየ ክብል ደልየ። ንዓኻ ኹን ንኣቶ ቀለታ ኹን፣ ግርም። ርእይተይ እዚ እዩ ባህላየ። ብሩኽ ምሸት ከዓ ግበረልና ንኹልና። ኩሉ ግዜ ተኸታተል። ጽባሕ ንግሆ ብዛዕባ ህሉ ኩነታት፣ ጽባሕ ሰንበት እንታይ ይገብር፣ ከመይ ይሓይሽ ብሰፊሑ ንደጋጊምና ክንዛረበሉ ኢና። Thank you። ኦኬ፣ ኣቶ ቀለታ፣ ናይ ጽገ ሃንስ። ናይ ጽገ ሃንስ፣ ናይ ብሓቂ እቲ፣ ኩሉ ግዜ ንብሎ እዩ። ሰብ ከይተጠርነፈ እንድሕሪ ኣብ ቁም ነገር ክበጽሕ ደይክእል ኮይኑ፣ እቲ ጥርናፈ፣ ከመይ ጌርካ ይግበር እዩ። ሕጂ እቲ ጽገ ሃንስ ዘቕረቦ በብዓድኻ፣ ተጠርኒፍካ ድሓር መወዳእታ ኩልኻ ከዓኒ፣ ከመይ ጌርካ ሓደ ናይ ኩሉ ጥርናፈ ትገብር ዝብል ኣነ እውን ብልቢ እሰማምዓሉ እየ። ግን ኣብ ዝመጽእ ዘሎ፣ ሰሙናት ወይ፣ መዓልታት ክንዘራረበሉ ስለ ዝኾንና ብሰፊሑ ንዘራረበሉ ባህላ እየ። ኣብ ርእሲያ እዛ ናይ ተስፋንኬል እውን ልክዕ ከማ እያ። ተስፋንኬል፣ ሓደ ካብቶም፣ ሓያላት ተቓለስቲ ኣብ ዓዲ እንግሊዝ ዝርከቡ እዩ። ስለዚ፣ እታ ዘቕረብካያ ሕቶ ልክዕ እዩ። ኣነ እውን ከምኡ ሓሳበይ እቲ ክጅምር ከለኹ እውን ከም ለቦ ኣቕሪበዮ ዘለኹ ኣብቲ ኢሂን ምሂን፣ እንተ፣ ዝሰፍሐ ኣብቲ ኢሂን ምሂን ተሕለፍናዮ ዝብል እዩ እሞ ዘቕረብካዮ ሓሳብ ቅቡል እዩ። የቐኒየለይ እየ ክብሎ ደሊ። ኦኬ። ሓንቲ ደቂቃ ኣብ ላይን ዘለኻ ዳርጋ ሰለስተ ሕቶታት ዝመጻ ሰለስቲአን ኣብ ንጋባእ ዝብል መንገዲ ዘተኩራ እየን። ከይተጋባእና፣ ከይተዘራረብና፣ ከምቲ ጽገ ሃንስ ዝበሎ፣ ፈረስ ከይሓዝካ ኩርሻ ዝበሎ ስለ ዝኸውን ኣስፊሕና ብዛዕባ ንጋባእ ደጊምና ልክዕ ከምዚ ምስ ኣቶ ቀለታ ኣርባዕተ ሰሙን ይኹን ሽዱሽተ ሰሙን ውሰደልና ብዛዕባ እዚ ክንዘራረብ ኢና። ኩልኩም ጸኒልኩም ርእይቶኹም፣ ሓሳባትኩም ነካፍሉና። Thank you። ኣብ ላይን ዘለኻ መን ክብል? ኣነ ብርሃም ኣሚነ ካብ ጀርመን። ሄይ። ከመይ መኒኻ? ከመይ ጽቡቕ፣ ጽቡቕ። ከመይ ኣላ? ኣብ ዝሓለፈ ክልተ ሰለስተ፣ ሳልሰይትን ራብዓይትን ኣይተኸታተልኩወን። ሓው ቀለታ እቲ ዝህቦ ዘሎ መግለጽን ብዘይ ንሓፍነት ንኹሉ ዝህቦ ዘሎ መልስን ከመስግኖ ይፈቱ። ናተይ ንእሽቶ ሕቶ እያ። እታ ሕቶ ንሕናሲ እዚ ብ1991 ናጽነት ኮይኑ፣ ኣማእት ዝኾኑ ተጋደልቲ መጺኦም፣ 3 ሚልዮን፣ 4 ሚልዮን ከኣ ህዝቢ ኤርትራ ነይሩ። ብጻይ ሓው ቀለታ በቲ ናትካ ዕድመ ዝቀራረብ እዮ እሞ፣ ውላድሲ ነቦኡ እዩ ዝመስል፣ እታ ጓል ከኣ ነዲኣ ትመስል። ሕጂ ኣነ ገሪምኒ ዘሎ፣ ንሕና ዲና እቶም ወለዲ፣ እቶም ኣቦታት ንደቅና ክንመስል ኮይንና እዚ ኩሉ ሽግር ወሪድና ዘሎ? ስለዚ እቲ ጸገም ኣባና ድዩ ኮይኑ? እዚኣ ቀዳመይቲ። ኣብታ እዚኣ እስከ ኣብርሃያ፣ እንታይ ማለትካ ምዃንካ ኣሚነ። ንሕና ዲና፣ ውላድ፣ እወ። ንሕና ንቶም ተጋደልቲ ክንመስል፣ እቶም ወለዲ ሲ ንቶም ተጋደልቲ ክንመስል ተቐይርና። ኦኬ። ንሕና ስለምንታይ ንቕየር? ንሳቶም ውሑዳት ኣማእት ኣሽሓት መጺኦም ሲ ን3 4 ሚልዮን ንዕኦም ክንመስል ምፍታና ናህና ጌጋ ዶ ኣይኮን ናይ ወለዲ? ኦኬ። ግድ። ኣለኻ? እወ፣ ሕጂ በሪሃ። ውላድ ሲ ነቦኡ ክመስል፣ ንሕና ግና ብኣንጻሩ ነቲ ስርዓት ነቶም ውላድና ክንመስል ስለ ዝገበርና እዚ ጌጋታት መጻና ኣሎ። ሓቂ። እኮ ኣብቲ ዝሓለፈ ምስዛ ሕጂ እውን ክትጥቀስ ጸኒሓ፣ ቅድሚ 125 ዓመት መጀመርያ እቲ ጥልያን ክገዝኡ ከለዉ ሓው ቀለታ ገሊጹ ነይሩ። ንስኻትኩም ሓያላት ኢኹም፣ ንሕና ካልእ ኣይነብለኩም ኢና። ንሕና ግን ህዝቢ ኣነባብራ ኣለና፣ ነዛ ኣነባብራና ግደፉልና ኢሉ ዝሓትት ዝነበረ ህዝቢ እዩ። ጥልያን ከኣ ተቐቢልዎ፣ እንግሊዝ ቀጺልዎ፣ ክሳብ ምምሕዳር ናይ ፌደሬሽን ጸኒሑ። እዚ ዝገብር ዝነበረ ህዝብስ እንታይ ደኣ ኮይንና ኢና ንሕና ሕጂ ተቐይርና ዘለና? እዚአን Good question. ሕቶታት እዚኣተን ናብ ሓው ቀለታ የቕርብ ኣለኹ። የቐንየለይ። ግን ኣሚነ፣ እንታይ ደኣ ኢኻ መሰታ ቀሪብና ትብሎ? ሕድራይ መሰታ ይብለካ፣ ንስኻ ኸዓ ላዕሊ ትጽጋዕ ዘለኻ፣ እንታይ እዩ ጉዱ? ኣትየ ኣለኹ ማለት እየ። ኦኬ፣ ኣሚነ፣ thank you. ክሰምዕ ዓጽዋነ። Alright, ኦኬ። ቀለታ ኪዳነ ናባኻ። ሰላም፣ ሰላም ኣብርሃም፣ ከመይ ቀኒኻ? ናይ ብሓቂ ጽቡቕ ሕቶ እዩ። ግን እንታይ መስለካ ኣብርሃም፣ ኣጸቢቕካ ከም ትፈልጦ፣ ህዝብና ዘይተቓለሰ ኣይኮነን። ነቶም ደቅና ንዓና ክመስሉሲ ዘይተገብረ ነገር የለን። ትፈልጥ ኢኻ፣ ኣብ ኩሉ ኣውራጃታት ኤርትራ፣ ኣብ ኩሉ ቦታታት ኤርትራ፣ ንዑ ደኣ ግደፉ፣ ከምዚ ኣይኮነን ኣነባብርኡ ህዝብና ብኸምዚ ዝካየድ ኢሉ ክመኽሮምኒ፣ ከስምዖምኒ ዘይፈተኖ ነገር የለን። ኩሉ ፈቲኑ። ግን እዞም ደቅና ከምቲ ናህና መልሓስ ጥራይ ኣይኮነን ዘለዎም፣ ጠበንጃ እውን ኣለዎም። ስለዚ እንታይ እሞ ክገብር? ክንደይ ህዝቢ ድዩ ተቃዊሙ? ክንደይ ህዝቢ ድዩ እንታይ ሽሙ ዝኾነ? ኣይሰማዕካያን ከይትኸውን እምበር ብቐዳማይ ዝገለጽኩዋ ነይራ። ኣብ ሓደ ኣኼባ ሲ ብዙሕ እቶም ገባር ብዙሕ ኣሸጊሮምዎ ነቲ ካድር ዝገልጽ ዝነበረ። እንታይ ኢልዎም መስለካ? ኣነ ንገዛ ርእሰይ ኣብኡ ነይረ። ህዝባዊ ግንባር እኮ ንስኻትኩም ተዛሪቡ ከስምዓኩም ሎሚ ኣይጽበን እዩ። ንስኻትኩም ቀደም ብዙሕ ልምድታት ሒዝኩም ዝመጻኹም ኢኹም። ንሕና ንደሊ ዘለና ወይ ንሕና ንሰርሖ ዘለና ነዞም ብሕጂ ዝፍጠሩ ነቲ ውድብና ኣሜን ኢሎም ሓራ ኢሎም ብዘይ ሕቶን ብዘይ ሽግርን ዝእዘዝዎ እዩ ኢሉ። ስለዚ እንታይ እየ ክብለካ ደልየ፣ ናይ ቀሊል ኣይኮነን እዩ። እቶም ተቃዊሞም ወይ ድማ እዚ ዓገብ፣ እዚ ናይ ኣቦታትኩም ኣይኮነን፣ እዚ ከምዚ ኣይኮነን ዝበሉ ክንደይ ትፈልጥ ትኸውን ንስኻ ካባይ ንላዕሊ፣ ክንደይ ህዝቢ ጠፊኡ፣ ክንደይ ሰብ ተኣሲሩ እዩ። ስለዚ ናይ 40 50 ዓመት ቃልሲ እዩ ኣብዚ ብፂሕዎ ዘሎ ነቲ ህዝቢ ኤርትራ። ሎሚ ትንፋስ ዘለዎ የለን ብጀካ ሓራ ኢሉ ዝኸይድ። እቲ ምቅዋም ከማን ብፍላይ ኣብዞም መንእሰይ ከመይ ጌርካ ኢኻ ትቃወም? ምቅዋም ንመንግስትኻ ከ ምቅዋም ኣሎ ድዩ? ዝበሉኻ ሕራይ ኢልካ እዩ ዝኽየድ ዝብሉኻ ኢኻ ትሰምዕ። ምኽንያቱ ኣይፈልጥዎን እዮም። እዚ ትጋገ ኣለኻ ዝብል ህዝብናስ ኣቦታትና ኣይኮነን ዶ ንደቆምሲ ከምቲ ዝበልናዮ ንጥልያን ንእንግሊዝ ንኸማን እዚ እዩ ከምዚ መነባብሮና፣ እዚ ጌጋ እዩ ዝብሉ ዝነበሩ ሰባት እዮም። ሕጂ ደሓን ንሱ ካብ ዓቕምና ንላዕሊ እንድዩ ኮይኑ ከኣ እዩ። ሓንቲ ክገብሩ ይከኣሉን እምበር ዝተቃወሙን ክእርሙ ዝደለዩን ሒደት ኣይነበሩን እሞ፣ ሕጂ ጥራሕ ንቃለስ እሞ ኣብቲ ዝነበረ፣ ሰብ ከም ሰብ መጠን ዝኾነ፣ ክቡር ሰብ ነቲ ናይ ዓዱን ነቲ ጉዳዩን ባዕሉ ኣብ ዝውሰነሉ ግዜ፣ ክንበጽሕ ምቅላስ ጥራሕ እዩ ክብለካ ደለየ። ኣብርሃም፣ የቐንየለይ። Thank you, Amine. Yeah. All right. 88.1 CKDU Voice of Eritrea. The mic is open. ኣቶ ቀለታ ኪዳነ፣ ሎሚ እንጣጢዕ ሰትዩ ጎረርኡ ስሒሉ እዩ ዝጽበ ዘሎ። ሕቶን መልስን ንጽበ። እንተዘየሎ ኣነ እውን ዘይዓገብኩሉ ሓደ ክልተ ነገራት ክህሉ እዩ። ግን ናተይ ምናልባት ግዜ ከይወስድ ደዊልኩም እተው። ኦኬ፣ ዋን፣ ቱ። ኣብ ላይን እትየኩም ኣለኹ ክልተ ሰብ። ቅድሚት ኣእትየካ ዘለኹ መጀመርያ መን ክብል? ጆኬር። ጆኬር። ብድሕሪ ጆኬር ዘለኻ መን ክብል? ብርሃነ እበሃል፣ ብርሃነ ገብረ እግዚኣብሔር። ኦኬ፣ ብርሃነ ትጸበየኒ፣ ጆኬር ሕጽር ዝበለ ሕቶ ተሃልያቶ። እሺ፣ ኧረ። ኦኬ፣ ጆኬር፣ ሕጽር ቢልካ እምበኣር እታ ሕቶ። ሕራይ፣ ናተይ እኳ ክሕጽራ እየ፣ ምኽንያቱ እዚ ዘሎናዮ ኩነታት ክንርእዮ እንኮልና፣ እቲ ኣገባብ ኣቀላልሰና ምስቲ መዓልታዊ ኣብ ዝተፈላለየ ድምጽታት ንሰምዖ ዘለና ህዝባዊ ግንባር ሽፍታ እዩ ዝብል ርእይቶ ኣሎ። ስለዚ ብሓቂ ህዝባዊ ግንባር ግዲኡን ሓላፍነቱን እንታይ እዩ? ዝኾነ ሰብ ክበርሃሉ ዝግባእ ኮይኑ ይስምዓኒ። እቲ ናይ ህዝባዊ ግንባር ግደን ሓላፍነትን ከ ኣበይ የብቅዕ? ድሕሪኡ ከ መን እዩ ሓላፍነት ዝወስዶ ዝብል እዩ ናተይ ሕቶ። ኦኬ፣ thank you ጆከር። በሪሃ ዶ? ያ፣ ጽቡቕ ኣላ። ሒዝካያ ዘለኻ ኣቶ ቀለታ? ሒዘ ኣለኹ። ኦኬ፣ ተጸበየኒ እምበር። ኣብ ላይን ዘለኻ ካልኣይ ሰብ፣ ሽምካ ሂብካ ነርካ፣ I'm sorry። ኣብ ላይን ዘለኻ። ሃሎ። ኣብ ላይን ብርሃነ እትየካ እዩ ሽሙ፣ ብርሃነ። ያ፣ እሞ ብርሃነ ኣለኻ ዶ? ብርሃነ ኣለኻ ዶ? ኦኬ፣ ገዲፉና ኸይዱ። ኦኬ፣ ኣብ ላይን ዘለኻ መን ክብል? እንታይ ድኻ? ናዚ ሃይለ። ሃይለ? ያ፣ ካብ ጀርመን። ኦኬ፣ ሃይለ፣ go ahead። ጉድ ሰይጣን፣ ጉድ ሰይጣን። ሕጂ ኣነ ኣብቲ ሰለስተ ሕቶታት ኣለዋኒ። ሃሎ፣ ምሳይ ዘለኻ? ሰምዓካ ኣለና። ሕራይ፣ የቐንየለይ። ኦራይት፣ ጽንሓኒ እሞ። እንዳመስገንኩ ከለኹ ማለት እዩ። ሓንሳእ እሞ ጽንሓኒ። ኣብ ላይን ዘለኻ፣ should be, if I'm not wrong፣ ሓረጉ ዲኺ? ኣብ ላይን እተኪ ዘለኹ ሓረጉ ዲኺ? ኦኬ፣ you're not responding. ኦራይት፣ ቀጽል እምበኣር ብርሃነ። ሃይለ። ሃይለ፣ ቀጽል። ሕራይ፣ ንኣቶ ቀለተ ክሓቶ ደልየ ዘለኹ፣ ኣነ ወዲ መንደፈራ እየ ማለት እዩ። እወ። ሕጂ ኩነታት ናይ እምባየ ሓደራ፣ እምባየ ሓደራ ኣመሓዳሪ ናይ ሰራያ ነይሩ። ኣቶ ቀለተ ከኣ ኣብ ዓዲ ኳላ ነይሩ። እዚ እምባየ ሓደራ ዝበሃል ኣመሓዳሪ ዝነበረ ሰብኣይ ብጀብሃ ተቐቲሉ ንክደብዑር ክኸይድ ከሎ፣ ኣቶ ገዳይ ኣውቲስት እዩ ነይሩ። ኣነ ወዲ 20 ዓመት ነይረ ይኸውን ማለት እዩ። ሕጂ ብዛዕባ እምባየ ሓደራ ኣብ እንዳ ማርያም ማኑ ክሳብ ሕጂ ጨርሒ ኣላቶ፣ ድሕሪ ናጽነት ከይደ ነይረ ማለት እዩ። ኣዎ። ብዛዕባ እምባየ ሓደራ ኣነ ክጅምረሉ ማለት እዩ። እቶም ዝበዝሑ ኣብቲ እዋን ተኣሲሮም ዝነበሩ ጀበርቲ መንደፈራ ነይሮም። ከምኡ እውን በዓል ርስቶም ዘረሰዓረ፣ በዓል ግራዝማች ገረመስቀል እውን ተኣሲሮም ዝነበሩ ኣቦታት እውን በዓል ዓንደኣብ ማለት እዩ። ሕጂ ኣብዚ ጉዳይ እዚ እምባየ ሓደራ ተለይተጋግየ 1972 ኣብቲ ናይ ኮሚሳርያቶ መንደፈራ ማለት እዩ፣ ብዙሕ ነቶም ኣስላም ኣሕዋትና ዝነበሩ ኣላሁ ኣክበር ክብሉ ከለዉ ከማን ተጽሙና ኣለኹም ዓይነት ነይሩ ዝብል ኣረኣእያ ኣለኒ። ሕጂ ብዛዕባ እምባየ ሓደራ ኣፍልጦኻ ከመይ? እታ ቀዳመይቲ ሕቶይ። ኦኬ፣ እታ ካልኣይቲ ኸ? እታ ካልኣይቲ ብጉዳይ ኣብ ግዜ ሃይለ ስላሴ ኣብ 69 ሰብዓታት ትኸውን ማለት እዩ፣ ካብ ጀብሃ ሃዲሞም፣ ካብ ህዝባዊ ግንባር ጀብሃን ከይተፈላለያ ከለዋ፣ ብዙሓት ኢዶም ሂቦም ዝኣተዉ ኣብ መንደፈራ 10 ሰባት ትፈልጥ። ሓደ ካብኣቶም ንዓይ ወዲ ሓወቦይ ሰሎሙን ገብርሄር ዝበሃል ኣብ ህዝባዊ ግንባር ኣብ ደቀምሓረ ተሰውኦ ማለት እዩ፣ ሰውራ ካብኡ እዮ ጀሚሩ። ሸጓጉጥ ሂቦሞም ነይሮም። እዞም ዝኣተዉ ሰባት እንታይ ይገብሩ ነይሮም? ብዛዕባኦም ከ እንታይ ንበልካ? ካብ ጀብሃ ሃዲሞም እቲ ምትሕራር ዝነበረ ህዝባዊ ግንባር ጀብሃን ከይተፈነጨለ ከለዋ ስኒ ሃይለ ስላሴ 150 ብር እንዳሃበ የስርሖም ነይሩ ማለት እዩ። ስራሕ ናይ መንግስቲ ተዋሂብዎም ነይሩ። እዋ። እዚ ምስ መምህር መኒሽሙ ዝኣተወ ኢኻ ትዛረበን ዘለኻ መጀመርያ። ምስ ወልዳይ ካሕሳይ። ምስ ወልዳይ ኤግዛክትሊ፣ ካሕሳይ ምስ ወልዳይ ካሕሳይ ዝኣተው። ጽቡቕ ኣላ። እያ። ምስኣቶም ዝኣተው ብዛዕባኣቶም ሕጂ ሓደ ወዲ ሓወቦይ ንዓዲ ሰውራ ካብኡ እየ ተማሂረ እየ ማለት። ከምዚኦም ዝኣተው ብዙሓት እዮም። ድሓር ከማን ጀብሃ ኣብ መጨረሻ ካብ ፋሉል ናብ ህዝባዊ ግንባር ከይዱ። ብዛዕባኦም ኣፍልጦኻ ከመይ? ኦኬ። ክልተ። እታ መጨረሻ ሕቶይ፣ ጀብሃ ንኣኻ ሰሪዓ ክተብል፣ ናብ ክረብዑር ምስ ከድካ፣ ኣብቲ እዋን እቲ እንተ ተዓብዮም ነርካስ የፈራርሑኻ ዶ ነይሮም ምስኒ ወላ ብድሌትካ ነይሩ? ነዚኣ ኸኣ መለሰለይ፣ የቐንየለይ። Thank you። ቅድሚ ነዘን ክልተ እዚአን ምምላስካ፣ ኣብ ላይን ኣእትየካ ዘለኹ መን ኢኻ? ኣነ ብርሃነ ናዝ፣ ድሕሪ ጆኬር እንደ ነርካ እሞ ወፂእኻኒ እምበኣረይ ክትጽበየኒ ኢኻ ቁሩብተይ መልሲ ክህበን ነዘን ናይ ክልተ ሰባት። ኦኬ፣ ብጆኬር ንጀምር። ግደ ናይ ህዝባዊ ግንባር ዝበሃሉ ወይ ህዝባዊ ሓፋሻት እንታይ እዩ? ኣብ ምንታይ ይግምገም? እትብል እዩ ነይሩ። እወ፣ እቲ ናይ ጆኬር ኩሉ ግዜ ፖለቲካዊ ሕቶታት እንድዩ፣ ዝሓትት። እተን ቀደም ኣብ ሜዳ ዝተማህረን መጻሕፍቲ ክሳዕ ሕጂ ኣይገደፈኒ። ጽቡቕ ገበረ። ሕጂ፣ ክሳዕ ሕጂ ከብዳኒ እየን ንዓይ ገሊኣቱ። እዚ ናይ ህዝባዊ ግንባር፣ እንታይ መስለካ፣ ህዝባዊ ግንባር ሓደ፣ ናይ ብሓቂ፣ ሓያል ውድብ እዩ ነይሩ። እቲ ጸገም፣ ኣብቲ ኣሰራርዕኡ እውን፣ ጽቡቕ ኣሰራርዓ እዩ ነይርዎ። እቲ ጸገም ዝነበረ፣ እቲ ኣባል ህዝባዊ ግንባርኒ እቲ መሪሕነትኒ በበይኑ ነይሩ፣ ኣይፋለጥን እዩ። እቲ መሪሕነት ናቱ ዕላማ ነይርዎ፣ እቲ ህዝብን እቲ ስን ግን ነታ ሃገር ነጻ ንምውጻእ ጥራሕ ነይሩ። ሕጂ፣ እቲ ህዝባዊ ግንባር ዝበሃል ናጽነት ምስ መጸ፣ ነቲ ህዝቢ፣ ነቲ ምስኡ ተቓሊሱ ዝመጸ ከይተረፈ እዩ እቲ መሪሕነት ጠሊምዎ ንርኢ ዘለና። ስለዚ እዚ ሽፍታ እዩ፣ ገለ እዩ፣ ገለ እንተበልዎ፣ እቶም ገሊኦም ብናተይ ርእይቶ፣ ናይ ጽልኢ እምበሪ፣ ኣነሲ ሓዳረይኒ ንብረተይኒ፣ ስርሐይኒ ገዲፈ ኣብ ህዝባዊ ግንባር እቃለስ ነይረ ማለት እዩ። ኣነ ሽፍታ ኣይኮንኩን። ህዝባዊ ግንባር እንድሕር ኩሉ ሽፍታ ክብልዎ ኮይኖም ግን ያ፣ ኣነ እውን ሽፍታ እየ ማለት እዩ። ኣብዚኣ ኣብቲ ግዜያዊ ስለዚ ኣቶ ቀለታ፣ ሓንሳእ እዋ፣ ክብለካ። ኣብዚኣ እታ ሽፍታ ትበሃል ዘላ ሓንሳእ ነቲ ስምዓኒ። መሪሕነት እንተኾይኖም ሽፍታ ዝብልዎ ዘለዉ፣ ናይ ሽፍትነት ስራሕ እዩ ክሰርሕ ጸኒሑ። ግን ዝበዝሕ እቲ ኣባል ህዝባዊ ግንባር ዝፈልጦ ኣይነበረን። ልክዕ ከምቲ ናይ ተጋድሎ ሓርነት ንናጽነትን ንሓርነትን ህዝቢ እዩ ድቃለስ ነይሩ እሞ፣ እዚ ንሕና እቲ ዘድልየና ዘሎ ሕጂ ህዝባዊ ግንባር እዩ፣ ጀብሃ ክመርሓና ወይ ከካይደና ኣይኮነን። ንሕና ንደሊ ዘለና ባዕልና ህዝብና ባዕሉ ነብሱ ከመሓድር እዩ። ህዝባዊ ሓይሊ፣ ህዝባዊ መንግስቲ ኢና ንደሊ ዘለና። ኦኬ። ስለዚ እዚ ህዝባዊ መንግስቲ እንተ ደኣ ክንተክል ክኢልና ከም ደቂ ሃገር፣ ህዝባዊ ግንባር ኣይክህልን እዩ፣ ካልእ እውን ኣይክህልን እዩ እሞ፣ እቲ ናይ ሕጂ ዝበሃል ዘሎ ገዲፍናሲ ኣብ ንኹላትና ክጥርንፍ ዝኽእል፣ ጀብሃ ኹን ሻዕብያ ኹን ዕላምኡ ሓደ እዩ ነይሩ። እሱ ኸኣ እንታይ እዩ? ምናልባት ኣብቲ መሪሕነት ነናቶም፣ ዝምባሌ ወይ ስምዒት ዝነበሮም፣ ነይሮም ክኾኑ ይኽእሉ። እቲ ዝበዝሕ ህዝብን ሰራዊትን ግን ናጽነትን ሓርነትን ናይ ህዝቡ እዩ ዝሰርሕ ነይሩ እሞ፣ እንታይ እየ ክብሎ ዝደሊ ንጆኬር፣ እቲ ዕላማ ናይ ኩሉ ኤርትራዊ ሓደ እዩ። ስለዚ እዞም ናይ ሓደ ክልተ ዘላግሱ ኣይትስምዓዮም። ንሕና ህዝባዊ ቃልሲ ጌርና ህዝባዊ መንግስቲ ክንተክል ክንቃለስ ኣሎና እየ ዝብሎ። ኦኬ፣ ኣብታ ካልኣይቲ ናይ ሃይለ ቅድሚ ምእታውካ ኣብ ላይን ትጸበየና ኣሎ ብርሃነ ንውሕ ገይሩ። Go ahead ብርሃነ። ኦኬ፣ ኣነ ድየ? እወ። Thank you ናዝ፣ ብጣዕሚ እየ ዘመስግነካ። ብዝኾነ ሎሚ እንድየ ንመጀመርታ ግዜ ኣጋጣሚ ኣብዚ ናይ ቀጥታ ዝተሓላለፈሉ ዘሎ ሬድዮ ክሳተፍ ክኢለ። ናይስ። እቲ መደብ ግን ብቐጻሊ ካብ ዝጅምር ኣትሒዙ፣ ኣቋሪጸ ኣይፈልጥን፣ እከታተሎ እየ። In fact፣ Thank you። ንገለ ገለ ከማን ዳርጋ ክልተ ሰለስተ ግዜ ሰሚዐ እንተበልኩ ኣይሓሰኹን። Right on። ምኽንያቱ ኸኣ ብምሉኦም እቶም ንስኻ ተቕርቦም ምሳኻ እውን ክንፋለጥ ንኽእል ኢና ዝብል ግምት ኣለኒ። ካብቶም ስነ ጥበባውያን ኣትሒዝካ ማለት በዓል ይትባረክ ገብረትንሳኤ፣ ዑስማን ዓብደርሒም፣ ዓብደላ ኣቡበከር፣ ከምኡውን ቀጺሉ በዓል ሕድራይ፣ በዓል ተወልደ ወዘተ ተቕርቦም ነበርካ። እዞም ኩሎም ብጾት ካብ ግዜ ንእስነተይ ኣትሒዘ ምስዚኦም ዓብዪ ምስቲ ወሲኽካ ምስቲ ናይ ሰውራ ደጋጊምካ ማለት እዩ። ብዙሕ ታሪኻዊ ፍጻሜታት ዝፈጸምናዮ ናይ ንእስነት ተዘክሮታት ኣብ ህይወተይ ዘሕለፍክዎ ተዘክሮታት ስለ ዝውከሰኒ ዝነበረ ብጣዕሚ እየ ዝከታተሎ፣ ብጣዕሚ ከኣ ኣመስግነካ። ኢንፋክት ኣብርሃም ኣሚነ እውን ኣቐዲሙ ዝዛረብ ነይሩ። ኣብርሃም ኣሚነ ተዘይረሲዕዋ ቅድሚ ወርሒ ኣቢልና ኣብ ሓደ ኣጋጣሚ ናይ መርዓ ክስታይ ተራኺብና፣ እቲ ናትካ ኣብ ልዕሌኻ ዘለና ጽቡቕ ራእይ ማለት ምስጋናና ነንሕድሕድና ምስ ካልኦት ብጾት ዘለውሉ ተዘራሪብናሉ። ከምዚ እስኻ ትገብሮ ዘለኻ ኣብ ከባቢኻ ወይ ኣብቲ ዝዓበኻሉን ዝነበርካሉን እቲ ትፈልጦ ህይወት ከምዚ ጌርካ ንኸተቃልሕ ጽቡቕ ዕድላት ትፈጥሮ ዘለኻስ ኣብ ኤርትራ ኸኣ ውሱን ቦታ ደይኮነ ዳርጋ ኣብ ኩሉ መላእ ኤርትራ ብሰሜኑ ብደቡቡ ዝተራእየ ዓቢ ቅያታት ስለ ዘሎ ነዚ ናይ ናዝ ሰናይ ቅንኢ ሓዲርዎምሲ ኣብዚ ካልእ ኣውራጃታት ዝነበሩስ ከምዚ ዓይነት መደባት ተዝሰርሑስ ክንደይ ጽቡቕ ነይሩ ኢልና እውን ዝተዘራረብናሉ ኣጋጣሚታት ኣሎ። ስለዚ በዛ ኣጋጣሚ እዚኣ ነዚ ክገልጽ ፍቓደኛ ምዃንካ ብዙሕ የመስግነካ። ልዕሊ ኩሉ፣ ልዕሊ ኩሉ ኸኣ ንዓይ ኣብ ህይወተይ ዝመሰጠኒ ንዓይ ጥራሕ ዘይኮነ እውን ኣብዚ ኩሉ ተኸታታሊ ናይ መደብካ ክብርቲ ሓፍቲ ሮዚና ካብ ዓጣልያን ማለት እዩ። ብሽም ምሉኣት ስድራ ቤታ ኣብ ልዕሊ ሓዎም ዝተረኽበ ተረክቦታት ማለት በቲ ሕድራይ ዝገለጾ ንሓዋ ኣብ ሕማቕ ኩነታት ከተውድቖ ዝኸኣለት ሓንቲ ሓብቲ ኣብ ኣስመራ ኣብዚ እዋን ዝትቕመጥ ምህላዋ ኣብ ዝተገልጸሎም እዞም ስድራ እዚኦም ነንሕድሕዶም ተመያይጦም ብዛዕባ እዚ ኩነታት እዚ ሕድግታት ክገብሩ ቅሩባት ምዃኖም ይቕረ ከም ዝብሉላ ክትገልጽ ኮላ፣ እዚ ህይወት እዚ ሕጂ ኣብ ሃገርና ኸኣ ከምዚ ዝኣምሰለ ኣገባብ የድልየና ኣሎ። ሓቂ። እዚ ናይ ብሓቂ ኣብቲ ሕጂ ክዛረበሉ ዝደሊ ዘለኹ ወይ ኣብቲ ሕጂ ናዚ እውን ክትገልጾ ጸኒሕካ ኣብዚ ክንጋባኣሉ ዝበሃለሉ ዘሎ ህይወት፣ እዚ ኣገባብ እዚ ክንጥቀም እንተዘይክኢልና ናይ ብሓቂ እቲ ንደልዮ ሰላም ወይ ከኣ እቲ ንደልዮ ፍቕሪ ወይ ከኣ ዕብየት ናይቲ ሃገር ከነርኢ ንኽእል ኢና ማለት እዩ። True. Thank you። ሕጂ እንታይ ንምባል እየ፣ ንኣቶ ቀለታ እውን ኣብቲ ኩሉ ዝሃቦ ብጣዕሚ እናመስገንኩ፣ እዛ ናይ ሎሚ ምሸት ኣብታ መእተዊኡ ዝገለጻ ኣብ ክንድቲ ታሪኻዊ ክስታይ ተመሊስና ክንዘራረብ፣ እዚ ናይ ሎሚ መዓልቲ ግዜ ክንጥቀመሉ ኣለና። ነንሕድሕድና ሂን ምሂን ክንበሃሃልሲ ጽቡቕ ኮይኑ ይረኣየኒ ዝበሎ ንዓኣ ድግፍ፣ ከምኡ እውን ብጾት ተስፋ ሚካኤል ይኹን ጽገሃንስ ወዘተ ንዑታት ኣስሚሮምሉ ኣለዉ። ኣነ እውን የስምረሉ እየ። ነቲ ዝበልካዮ ኸኣ ንዝመጽእ ዘሎ ሰሙናት ክንከታተሎ በዓል መደብ እየ ማለት እዩ። ኣብኡ ግን ክውቀሶ ዝደሊ እቲ ክንጋባእ ክንብል ከለና፣ እቲ ምግባእ ዝበሃል ኣብ ከመይ ደረጃ እዩ፣ ከመይ እዩ ክኸይድ ገለ ናተይ መግለጽታት ክህልወኒ ይኽእል እዩ። ኣነ ምናልባሽ ንሓበሬታ ክኸውን ኣባል ኤሪትራዊ ምንቅስቓስ ንፍትሒ ዝብል፣ ካብዚ ፖለቲካዊ ውድባት ካብኡ ወጺና ዝተኣኻኸብና ሰባት ኣለና። ብፍላይ ኣብዚ EPDP ወይ ሰልፊ ዴሞክራሲ ዝበሃል ነበረ ብ2012 ንዕኡ ኣልጊስና ካብዚ ሰልፋዊ ኣገባብ ካብዚ ተኣሊኻ ሓደ ህዝባዊ ዝኾነ ምንቅስቓሳት ፈጢርካ እዩ እዚ ህይወት ናይዚ ሃገርና ክፍታሕ ዝኽእል ኢልና ኣሚንና ዝተንቀሳቐስና ሰባት ኢና። ኣብ ባይታ እውን ንሰርሓሉ ኣለና። እቲ ጉዳይ እቲ እውን ናባና ክውደብ ክመጽእ ሰብ ኢልና ንሓንቲ ደቂቕ ትኹን እውን ኣባልና ኩን ኢልና ንሰብ ኣጓሳጒስና ኣይንፈልጥን። እንታይ ደኣ ነቲ ሓሳብ እቲ ነቲ ሒዝናዮ ዘለና ዕላማ ኣብ ህዝቢ ኣብ ዕዳጋ ኣውሪድና ክንዋሳኣሉ ከም ዘለዎ ንገብር። ኣብ ባይታታት ከኣ ዳርጋ ኣብ ኩሉ ኩርናዓት ዓለም ኣለና እንተደይበልኩ፣ ኣለና እንተበልኩ ማለተይ ዝሓሰኹ ይኾንኩን። ኣብ ባይታ ዘሎ እዚ ከምዚ ዝኣምሰለ ኣካላት ግን ነንሕድሕዱ ብኸምኡ መንገድታት እውን ክኸይድ የብሉን በሃልቲ ኢና። ሓደ ካብኡ ክጠቕሶ ዝደሊ ንምሳሌ እዚ ናዚ እውን ትዛረበሉ ኢኻ ደጋጊምካ፣ እዚ ብዛዕባ ሃገራዊ ዕርቂ እዞም ሓደ 20 ዝኾኑ ሓያላት ዝኾኑ ምሁራት ኣብ ትሕዝቶ ናይቲ ሃገራዊ ዕርቂ ሓያል ትሕዝቶ ዝሰፈረ ሓያላት ሰባት ከም ምዃኑ ዝተገንዘብና፣ እዚ ምንቅስቓስ እዚ ንሰለስተ ግዜ ተኸታታሊ ናይ ኩልና ኣባላት ብዛዕባ እዚ ተመያይጥና፣ ሰፊሕ ዝኾነ ክትዓት ኣካይድና፣ ተቐቢልናዮ ኸኣ ሓደ ጋዜጣዊ መግለጺ እውን ኣውጺና ነይርና። ነዚ ጋዜጣዊ መግለጺ ተቐባልነት ከም ዘለዎ ንምብራህ፣ ቅድሚኡ ግን በቲ ኢሜይል ኣድራሻ ዝሰደድዎ ብኡ ጽሑፍ ሰዲድናሎም፣ ሓንቲ መልሲ ክህቡና ኣይከኣሉን። ካልኣይ ግዜ እውን ሰዲድና፣ ከምኡ ክህቡና ኣይከኣሉን። ተገዲስና እውን ብኻልኦት ሰባት፣ እዚ ከምዚኦም ከምዚ ዝኣምሰሉ ኣረኣእያ ዘለዎም ኣካላት ኣብ ክንዲ በብዝተዛረብናዮን በብዝጸሓፍናዮን ንኸይድ፣ ሓደ ንኹልና ክምእክል ዝኽእል ክንጠራነፍ፣ ኣትሊስት ናይ ኢንፎርሜሽንስ፣ ናይ ሓበሬታታት ምልውዋጥ ኣብ ነንሕድሕድና ከነርኢ ክንኽእል ኣለና ዝብል መሰረታዊ ዕላማ ሒዝና ንብገስ ዘለና ሰባት ስለ ዝኾንና፣ ነዚ ግን ክግበር ስለ ዘይተኻእለ፣ ዋላ በዚ መደብካ ጥራሕ ኣተኲረ እንድሕር ክዛረብ ኮይነ፣ ቅድሚ ሕጂ እውን፣ ግዱሳት ኣሕዋት ዝኾኑ ናይ ብሓቂ ከም በዓል ኪዳነ ሓጎስ፣ ከም በዓል ኣማኑኤል ሃብተ፣ በዓል መርእ ዘርኡ ወዘተረፈ ኣብዚ መደብካ ጥራሕሲ ዝተዛረብዎ ወይ ከኣ ዘብርህዎ ዝነበሩ ካብዚ ኣነ ዝሓስቦ ዘለኹ ዝተፈልየ ኣይኮነን። ግን እዚ ኣካላት እዚ ነንሕድሕዱ ክራኸብ ክኽእል ኣለዎ። Exactly. ተራኺቡ ሓደ ኣድማዒ ዝኾነ ስራሓት ክሰርሕ ኣለዎ እየ ዝብል። That's the point. ንህለ ከማን ስጋዕ ክንደይ የርክበና ኣሎ። እዚ ሕጂ ናይ ናቕፋ ምቕያርን ዘይምቕያርን ሰኣን ህዝባዊ ምትእኽኻብ ጥርናፈ ዘይምርኣይና ዝኾነ ዓይነት ሓደ ፖለቲካዊ ውድብ መጺኡ ኣብ ልዕሊ እዚ ህዝቢ እዚ ቅድሚ ሕጂ ዝተጻወቶ ተራታት ወይ ኣብ ልዕሊኡ ዝበሎ ሸሸይ ከይኣኽሎ እንደገና እውን ካልእ መጻና ስለ ዘሎ፣ ነዚታት ንክንማየጥ እዩ እቲ ክስታይ። ኣብኡ ሓሳባት፣ ህዝቢ ዝተበደሎ በዚ ፖለቲካዊ ውድባት ካብ ግዜ ሰውራ ኣትሒዘ ብናተይ ተመክሮታትን ብናተይ ጭቡጥ መርትዖታትን እውን ክገልጾ ምኸኣልኩ ነይረ። ሕጂ ሰዓት እዚ ግን ኣይከኣልን ይኸውን። ኣብ ዝመጽእ ዘሎ ሰንበት ይኹን ድሕሪኡ ዝቕጽል መደባትካ ግን For sure. ክንዛረበሉ ወይ ከዓ ምስቶም ብጾተይ ብሓባር ኮይንና ክንዘራረበሉ ቅሩባት ኢና። ግርም። ሕጂ ከዓ መወዳእታ ክብላ ዝደሊ ከም ኣቶ ቆለታ ዝኣምሰለ ሓደ ዓቢ ልቦናዊ ዝኾነን ወይ ከዓ ብዕድመ እውን ሓደ ዓቢ ጸጋ ዘለዎም፣ ኣነ ጌጋ ይኽልኣለይ እምበር ኣብታ መጀመርታ ቃለ መሕተቱ ዕድመይ 75 ሕጂ መሊአ ኢሉ ነይሩ። እወ። ስለዚ ከምዚ ዝኣምሰሉ ጸጋ ዘሎ ዕድመ ዝደፍኡን እሞ ከዓ ልቦናዊ ኣተሓሳስባ ኣብዚ ናይ ሃገር ህይወት ንምፍጣር ክቃለሱ ዳይበሉ ዝኸዱ ዘለዉ፣ ነዞም ከምዚኦም ዝኣምሰልና ሰባት ከተራኽቡና ሲ ነንሕድሕድኩም ተኣኻኺብኩም እንታይ ተራ ትጻወቱ? ግዜ ሲ ክበልዕ የብሉን ንምባል እዩ እቲ ክስታይ። ዝያዳ ግን ቀልጢፍካ ናዝ ብልቢ እየ ደመስግነካ፣ እቲ ንጋባእ ትብሎ እውን ኣስፊርካዮ ንዝመጽእ ዘሎ እውን ከተቕርቦ መዲብካ ስለ ዘለኻ ኣብኡ ኩለ ኣነ ይኹን ምስ ብጾተይ ኩልና ተዳሊና ክንቀርብ ቅሩባት ኢና። ናተይ ኢሜይል የብልካን። Thank you. ኢሜይል ናተይ የብልካን። ናትካ ብኣቶ ቆለታ ግን ምናልባሽ ክረኽቦ ናይ ኣቶ ቆለታ ኣለኒ ናይ ኦኬ፣ ነዊሕ እዋን። ብኣቶ ቆለታ ጌርካ ረኸቦ እሞ እቲ ናተይ ይቻላል። ኢሜይል ወይ ቴሌፎኑን ናተይ ቆለታ ክህበካ ክእል እዩ። ኦኬ። ካብኡ ብግሊ ክንዘራረብ እሞ እቲ ናይ ምጋባእ ንኹላህና ዝትንክፍ እዩ። ንኹሉ ኤርትራዊ፣ ውድብ ኦኬ። ዘይውድብ፣ ሻዕብያ ደይ ሻዕብያ፣ ሃገራዊ ንኹላህና፣ እታ ሃገር ንኹላህና ሓንቲ እያ ትበጽሓና። ኣገባብ ናይ መስርሕና ብኸመይ ንጋባእ፣ ብኸመይ ሓንቲ ጥይት ኮይተኮስና ኣብ ሃገርና ሰላም ነምጽእ፣ ብኸመይ እቲ ኮንስቲቱሽን ይትርጎም፣ ብኸመይ ናይ ሳዋ ግዜ ህልው፣ ገደብ ይግበረሉ፣ ብኸመይ እሱራት ይፍትሑ፣ ብኸመይ ፓርትታት፣ እዚ ኩሉ ክንዛረበሉ ኢና። Good. ስለዚ ምናልባሽ ዶ ግዜ ዳ ከይወስደልካ እምበር ንመወከሲ ይጠቕማ ኾና እየን ድብለን። እዚ ህዝቢ እዚ፣ በዚ ሰውራታት እዚ ዝተበደሎ ገለ ገለ ክትንክፍ ተፍቂድካለይ ሕጂ ንዛረብ። ግዜ የለን፣ ዓሰብ ድውሉ ኣለዉ። ኦኬ። All right. I thank you, though. I appreciate. Thank you, ምስ ቀለታ ትራኸብ። Thank you. Thank you. ኣብ ላይን ኣይትየካ ዘለኹ ሓንሳእ ተጸበየኒ። ኣለኻ ዶ ምሳይ ኣብ ላይን ዘለኻ? እወ፣ እወ ኣለኹ። ተጸበየኒ። ኣቶ ቀለታ ናይ ሃይለ። ናይ ሃይለ፣ ኣሕጽር ቢልካ። ጽቡቕ፣ ጽቡቕ፣ ጽቡቕ ሕቶ እዩ። እምባየ ሓደራ ሓወቡ እዮም፣ ንሰመረ ርእሶም ነዚ ናይ፣ ያ። ትምህርቲ ሚኒስተር ዘሎ ሕጂ ነዚ ኣብ ካርቱም ዝነበረ። እምባየ ሓደራ ካብ ኣዲስ ኣበባ እዮም መጺኦም። ኩሉ እቲ ናቶም ባህልን ናቶም፣ እንታሽሙን፣ ናይ ኢትዮጵያ እዩ። ፍሉይ ፍቕርን ፍሉይ፣ ኣምልኾትን ኣብ ሃይለ ስላሴ ኣብ ጃንሆይ ዘለዎም እዮም። ሓንሳእ ጽንሓኒ፣ ኣብ ላይን ዘለኻ ሃሎ። ሕጂ እትየካ ዘለኹ መን ክብል? ኣነ ተስፋ ሚካኤል። ኦኬ፣ ተስፋ ሚካኤል፣ ግዜ ክትድንጉ ኢኻ። መሊስካ እንተዘይደዊልካ ሓደ 5 ደቂቕ ክትጽበ ኢኻ። ትኽእል ዶ? ኦኬ፣ በል፣ ደሓን፣ ከጥፋእ እየ። ኦኬ፣ ቀጽል ቀለታ። ሕጂ፣ ደጊያት እምባየ፣ ዝያዳ ርክቦም፣ ናይ ቀረባ ናይ ጃንሆይ ዝነበሩ እዮም። ኢትዮጵያዊ መንፈሶም፣ ኣቶ ሚካኤል፣ ኣቶ ሚካኤል። ኦኬ። ኣውፂእናያ ሰብ ሕጂ ሓደ ብጌጋ። ምናልባት ተስፋ ክድውል ቀጽል ንስኻ። እወ፣ ካብ ሚካኤል ገብርኤል ሲ ጃንሆይ ደ ኣለኹም ንብ ቀረባ እቶም ሰባት እንታይ ክትረኽቡ ኢኹም ክሳዕ ዝብሉ ሰብኣይ እዮም። ስለዚ፣ ደጊያት እምባየ ኣብ መንደፈራ ምስ መፁ ከምቲ ንስኻ እውን ዝጠቐስካዮ ብዙሕ ብድዐ ዘረባ የውፅኡ ነይሮም። ብጠቕላላ ኸ ነቲ መስጊዳት ናይ መንደፈራ ኦኬ፣ ዝነበረ እቲ ሓንሳእ፣ ሆፕፉሊ ኣብ ላይን ዘለኻ ደጊምካ ኣቲኻ ስኻ ዲኻ? ብጌጋ ኣውፂእናካ ነርና። ሃሎ፣ ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘለኹ፣ ፕሊስ። ሃሎ፣ ኣብ ላይን ኣእትየካ ዘለኹ። ኦራይት፣ ጉድባይ። ቀጽል በል። ስለዚ ብዙሕ ሚክሮፎናት ናይ መስጊድ ኣውሪዶም ብዙሕ ብድዐ ዛረቡ ነይሮም፣ ናይ ሃይማኖት ናይ ገለ። ብዝኾነ ግን፣ ሓንቲ ቤት ትምህርቲ ኣብቲ ዓዶም ኣስሪሖም ናብኣ ክኸዱ ከለዉ ጀብሃ ቀቲላቶም። ስለዚ፣ ናይ ደጊያት እምባየ ከምዚ እዩ እቲ ቀንዲ፣ እንታይ ሽሞኦም እምነቶም ጨርሹ ዝተቐየረ ኢትዮጵያዊ እምነት ዝነበሮም ሰብኣይ እዮም። ኣብቲ ዓዲ መፂኦም እውን፣ ብዙሕ ክሳይ ኣይነበሮምን። ነቲ ናይ ኢትዮጵያ ሓይሊ ኣሚኖም ኣብ ህዝቢ ብዙሕ ቆላሕታ ዝነበሮም ኣይኮኑን። ብቐረባ ከዓ በታ እንታይ ሽሙ፣ በታ ገበኖም ነዊሕ ኣይፀንሑን፣ ተቐቲሎሞም ማለት እዩ። ካልእ ዝሓተትካዮ ብዛዕባቶም፣ ምስ ወልዳይ ካሕሳይ ዝኣተው እዩ። ምስኡን ድሕሪኡን ዝኣተው ኩሎም፣ መንግስቲ ኢትዮጵያ፣ ብጣዕሚ እያ፣ ኣለመለ ትብሎም ነይራ። እዚኦም እቶም፣ ብብዝሒ ዝኣተው 100፣ 150 እንዳሃበት ከምቲ ዝበልካዮ፣ ተቐምጦም ነይራ። ግን ኣብ ኣስመራ 150 ወይ 100 ወሲድካ፣ ስራሕ ዘይብልካ ክትነብር እውን ዘሸግር ስለ ዝኾነ ገሊኦም እንደገና ናብ ህዝባዊ ግንባር ዝኸዱ ነይሮም፣ ወተሃደር ዝተኸትቡ እውን ነይሮም። ከምዚ ኢሎም ፋሕፋሕ ከም ዝበሉ ሕጂ እኮ ንኣሽቱ ይኮኑን ንሳቶም ዳርጋ መብዛሕትኦም ኣብ ናህና ዕድመ ዝቀራረቡ እዮም። ገሊኦም ስኻባይ ዝዓብዩ ነይሮም ሽዑ ኣነ ተምሃራይ እየ ነይረ። ስለዚ ሲ፣ ኣብታ ሳልሰይቲ። እታ ሳልሰይቲ ብዛዕባ፣ ኣብ ጀብሃ ሲ ተኣብዮም፣ እንተተኣብዮም ነርካስ ምቐተሉኻ ዶ ወይ ገለ ምገበሩኻ ዶ ኣፈራሪሖምኻ ዶ ዝብል በፍጹም ምፍርራሕ ዝበሃል ኣይነበረን። ገርመካ ደይ ባዕለይ ኣነ ኣብቲ ቀዳማይ እኮ ኣዘንትየየ ነይረ ኣነ። ያ። ሓንሳእ ጸበየና ኣለም። Just keep quiet, please. ባዕለይ ኣነ፣ እቲ ኣብ መንደፈራ ኣኼባ ምስ ገበሩቶም ደርግ ባዕለይ ኣነ ስለምንታይ እሱራት ናይ ኤርትራ ዝፍትሑ ኢለ ተኸራኺረ። ድሕሪኡ ጀብሃ ኣፕሮች ምስ ገበሩኑ ከዓ፣ እቲ ቀራርብኦም ብሓይሊ ዘይኮነሲ ብጣዕሚ ብፍቕርን ብስምምዕን ብሕውነትን እዩ ነይሩ። ንጎን ምሸትን ኣብ መዓልቲ፣ ዳርጋ ከይሕስወልካ ኣብ ሰሙን ዳርጋ ክልተ መዓልቲ ይመፀኒ ነይሩ ስዒድ ሳልሕ። ኣነ እውን፣ ኣብ ድርኮ ኸይደ፣ ኣብ ዓዲ ናህባይ ከይደ፣ ኣብኡ እውን ብዙሕ ኣኼባታት ምስኡ ካይደ እየ። ስለዚ እቲ መወዳእታ ባዕለይ ብድሌተይ ከምቲ ዝበልኩኻ ክልተ ምርጫ እዩ ነይሩኒ፣ ወይ ኢትዮጵያዊ ክኸውን ወይ ኤርትራዊ ክኸውን። ስለዚ ኣነ ባዕለይ መሪፀዮ፣ ዋላ ሓንቲ ብድሌተይ፣ ሕራይ ለኣትየዮ እምበሪ፣ እታ ሓንቲ ክገብራ ዝኽእል ካልእ እንተዝነብረኒ ከም ኢትዮጵያዊ ኮይነ ክነብር ወይ ኣዲስ ኣበባ እዩ ምተቐየርኩ ወይ ኣብ ካልእ ዓዲ ምተቐየርኩ፣ ግን ወይ ከዓ መቃብር መሃለኻ። ወይ ከዓ መቃብር መሃለኹ። ስለዚ ኣነ መሪፀ መርሚረ ካብ ኩሉ ከዓ ከይጠቐስኩዎ ክሓልፍ ዘይደሊ ናዝ ሓንቲ ብርኽቲ ዝኾነት በዓልቲ ቤተይ ነይራትኒ። ምስ ሓተትኩዋ እቲ ዘጋጠመኒ ዋላ ሓንቲ ጸገም የለን። ካብ ህዝብና ዶ ንበልጽ ኢና? ንስኻ ድሕር ኣይትበል፣ ኣነ ንደቀይ ባዕለይ ከመይ ገይረ ከም ደናብሮም፣ እግዚኣብሔር ሒዝለይ ኣሎ። ድሕሪ ሕጂ ንሕና፣ ህዝብና እንዳጠፍአ፣ ጓኖት ንኾነሉ ምኽንያት የለን እሞ እንድሕር ክእለት ኣልዩካ ድሕር ኣይትበል ኢላ ስለ ዘተባብዓትኒ ንዓኣ ኣብኡ ደርብየያ። ኣነ ብድሌተይ ኣትየ እሞ ዋላ ሓንቲ ተፅዕኖ ዝበሃል ኣይነበረን። ክገርመካ፣ ኦኬ። ብጣዕሚ ፍቕሪ ዘለዎ ኣነባብራ እዩ ነይሩና፣ ርክብ እዩ ነይሩና። Alright, thank you. ኣብ ላይን ዘለኺ? ኣብ ላይን ዘለኹ ሓረጉ ቀለሳ እበሃል። ሓረጉ ቀለሳ ናይዞም ዝዛረቡ ዘለዉ ሰብኣይ ጓሎም ኢኺ? ምንኣስ በኹሪ ጓሎም እየ፣ ካልኣይቲ ካብታ በኹሪ እየ ኣነ። ቁሩብ ድምፅኺ ደሓፍ ተብልያ? ኣነ ካልኣይቲ ካብታ በኹሪ እየ። ኦኬ። ሓረጉ ቀለሳ እበሃል። ሕጂ ከመይ ኣሎ ድምፀይ? ቁሩብ ሓይሽ። ሕጂ ኸ? ሕጂ ጽቡቕ ኣሎ። ኣነ ሓረጉ ቀለሳ እበሃል፣ ካልኣይቲ ካብታ በኹሪ ጓል እየ። መጀመርያ ንዓኻ ንናዝን መስከረም ዳፍነት የመስግነኩም፣ ነዚ ዕድል ስለ ዝፈጠርኩምልና። ቀጺለ ንባባ ከመስግኖ ደሊ፣ ዕድመን ጥዕናን ሂቦ ነዚ ኩሉ ነገር ክገብርን ክዛረብን ብምኽኣሉ። ቅሬታ ባባ ኢለ ክዛረብ እየ፣ በታ ዝለመድኩዋ መጸውዒ። ኣይትሓዙለይ። No problem, go ahead. ባባ፣ ስለቲ ዘይሕለል ኒሕካን እምነትካን ነቲ ኩሉ ብድፍረት ነቲ ዝኣመንካሉ ዕላማ። ሓረጉ፣ ኢንተርነት ከፊትኪ ኣለኺ ዲኺ? ባባ፣ ከምዚ ትርእይዎ ክኢላ ተዛራባይ፣ ንፉዕ ዘካራይ፣ ልዕሊ ኩሉ ከኣ ንዝኣመነሉ ነገር ደው ኢሉ ከይተሰከፈ፣ ንፋስ ናበይ ይነፍስ ኣሎ ብዘየገድስ እምነቱ ጠጠው ዝብል ሰብ እዩ። ሓረጉ፣ ሓረጉ፣ ትሰምዕኒ ዘለኺ? ትሰምዕኒ ዘለኺ ሓረጉ? ኢንተርነት ከፊትኪ ኣለኺ መስለኒ፣ መጥፋእክያ ዶ? ኣነ ኣይከፈትኩን፣ ናዝ። ዓለም። ቀጽል እስከ፣ ኢኮ ገብር ኣሎ። ያ፣ ገብር ኣሎ። ምስማዕ ንሰምዓኪ ኣለና፣ ግን ኢኮ ገብር ኣሎ። ደሓን ቀጽሊ። ሕጂ ኸ እገብር ኣሎ? እወ፣ ቀጽሊ ደሓን። ኤኒወይ፣ ኣነ ንባባ ከመስግኖ ዝደሊ፣ ባባ ንእምነቱ ጠጠው ኢሉ ዝተቓለሰ፣ ንፋስ ናበይ ይነፍስ ኣሎ ከይገደሶ፣ እቲ ዝኣምነሉ ዕላማ ብድፍረት ዝተዛረበ ሰብ እዩ። እስኪሉ ንዛረብ ኣሎ። ብዙሕ ሰብ ንዓይ ንባባ ክሓቱኒ ከለዉ ቀልጢፎም ክንዲ ዕድሚኡ ኢሎም እዮም ዝሓቱኒ። ማለት ገና ናይ መንእሰይ ጸዓት ዘለዎ ሰብ እዩ። መንእሰይ እዩ ክብለካ ክእል። ስነ ጥበባዊ ኢሳያስ ጸጋይ፣ ኣብ ኣስመራ ብዙሕ ደሊኩሎ፣ ደሊኩሎ፣ ደሊኩሎ ይብሉኒ። እንታይ ኮይኑ ዳ ኢሳያስ ክንድዚ ዝደልየኒ ኢለ ዝከቦት። ተቐዳመይቲ ክሓተኒ ዝደለየ ነገርሲ ናይ ባባ ዕድመ እያ ነይራ። ስለዚ ባባ ምስ ዕድሚኡ ዘይከይድ፣ ናይ መንእሰይ ኤነርጂ፣ ናይ መንእሰይ ኒሕ፣ ናይ መንእሰይ ሓቦ ዘለዎ እዩ። ኣነ ሓደ ሓደ ግዜ ድኻም ክስምዓኒ ከሎ ንዕኡ ዘኪረ እየ ዝሰባበር። ስለዚ የቐንየልና ባባ ማለት ክሳብ ሕጂ ብዕድመ ጸኒሕካ እሞ ከዓ ብዙሕ ነገር ካባኻ ክንረክብን ክንሰምዕን ክንስነቕን ብምኽኣልና። ካልኣይ ኣብታ ናይ ስድራ ቤትና እናሰምዓኒ ኣለኻ ዶ? እወ፣ ንሰምዓኪ ኣለና ጆን። ካልኣይቲ እታ ናይ ስድራ ቤትና ንእሽተይ ክምልእ ዝደሊ ባባ ክወፀ ንሕና ንኣሽቱ ስለ ዝነበርና ተጋዳላይ ክኸውን እዩ ኣቦና ኢልና ብጣዕሚ ተሓጒስና። ብዙሕ ዝተረድኣና ነገር ኣይነበረን። ድሕሪኡ ግን ብለይቲ ናብ ሓደ ናይ ሰራሕተኛ ናይ መዘጋጃ ቤት ዝነበረ፣ ኢንፋክት ከምዚ ተለኣኺ ወይ ቢያንቶ ንዝነበረ በዓልቲ ቤቱ ዓደንሲ ናብ ዝበሃል ዓዲ ኢና ሃዲምና። እንድዒ ባባ ጠቒስዎ ድዩ ጠቐስና ኣብ ደገ ስለ ዘለኹ ጠቒስዎ። እከታተለኩም የለኹን። ጠቒስዎ እዩ። ኣብቲ ዓዲ ሃዲምና ብለይቲ ተጋደልቲ ጦር መፂኦምና ኢሎም እቶም ዓዲ እውን ሃዲሞም። እሶም እዮም ዓደንሲ ትበሃል ዓዲ ብዙሕ ርሕቕ ኮነትን ካብ ዓዲ ኳላ ኣብኡ ኢና ተሓቢእና። ስጋዕ ቁሩብ እቲ ዕግርግር ዝሃድእ ማለት እዩ። እቲ ንሕና ሓጎስ ኣቦና ተጋዳላይ ኮይኑ ኣቦና ጽቡቕ ነገር ገይሩ ኢልና ዝተሓጎስናዮ ኣዴና እውን ዝተነግረና ማለት እዩ። ግን ኣይጸንሐን። ኣቦኹም ብኢትዮጵያ፣ ኣንጻር ኢትዮጵያ ስለ ዝሰርሐት ክትቅተሉ፣ ክትሕረዱ፣ ክትቅጽዑ ትኽእሉ ኢኹም ስለ ዝሰማዕና ክንፈርሕን ክንሽቑረርን ጀሚርና። ስለዚ መዓልቲ መዓልቲ ዝወሃበና ዝነበረ ትምህርቲ ንዓናስ መን ይዕብይኩም እንተተባሂልኩም፣ መን እዩ ኣቦኹም እንተተባሂልኩም ቀለታ ከይትብሉ፣ ኣዴና ሸቂጣ ኣዕብያትና፣ ወላ ቆኒና ኣዕብያትና በሉ እናበሉ ንግሆ ንግሆ ኩሉ ስድራ ቤት ንዓና ትሬን ገብረና ነይሩ። እዚ ባባ እውን ሕጂ ክጠቕሶ ጸኒሑ፣ ማማ ከመይ ገይራ እያ ነዚ ኩነታት ተጻዊራቶ እንተኢልካ ግን ቁሩብ ክምለስ፣ ኣብ መርዓ ቅድሚ ዓመት ወይ ገለ ቅድሚ እዚ ኩነታት ዝምፍጣሩ መርዓ ከይዳ ነይራ፣ ወኪ ዝበሃል ዓዲ ናይ ቤተሰባ። ኣብኡ ህዝባዊ ሓይልታት ረኺቦም ወዲቦማ ነይሮም፣ ጽሑፍ ሂቦማ። ከምቲ ትዛረቦ ዝነበረት በዓል ጸጋይ ቀሺ ገለ ዝበሃሉ እቲ ጽሑፍ ኣብ ዓዲ ዃላ ሒዛቶ ሓቢኣ ንዓዲ ዃላ ኣምጺኣቶ። ዳሕራይ ኣብ ጋራጅና መኪና ሓቢኦሞ ከም ዝነበሩ ዝዝከረኒ። ስለዚ ማማ ብጣዕሚ ብናይ ህዝባዊ ሓይልታት ኣወዳድባ ኣብቲ ግዜ እቲ 74 ገለ ክኾኑ ኣለኹ። እቲ ናተይ ግምት መሲጣ እያ መጺኣ። በቃ እቲ ናጽነት ዓመት እውን ኣይጸንሕን እዩ ዝብል እምነት እዩ ነይርዋ። ስለዚ ንባባ ክትድግፎ ዝኸኣለት እዚ እምነት እዚ ነይርዋ። እዚ እምነት እዚ ይሃልዋ እምበር ነቲ ሽዑ ባባ ገዲፍዋ ምስ ከደ ምስዞም ኩሎም ቆልዑ ክጸውር ዝኽእል ስነ ኣእምራዊ ይኹን ኣካላዊ ብቕዓት ኣይነበራን። ኣይተዳለወትሉን ንነዊሕ መሪር ኩነታት። ምኽንያቱ እንታይ ጌራ ነይራ ሽዑ? ኣቑሑት ካብ ሽወደናውያን ገዚኣ፣ ማለት ጽቡቕ ፍርኒች ኣቑሑት። ዓዶም ይኸዱ ነይሮም። እቶም ዕግርግር ኮይኖም ዓዶም ኤርትራ ገዲፎም እናሃደሙ ንዓዶም ሲ ንሳ ካብኦም ብዙሕ ኣቑሑት ገዚኣ ነይራ። ስለዚ እንታይ ክብል እየ ማለት ገና ኣብኡ ክንጸንሕ ወይ ዝሓሸ ናብራ እናተጸበየት ከላ እዩ እዚ ኩነታት እዚ ኣጋጢሙ። ስለዚ ብኩሉ ነገር ንዘይተዳለወትሉ ከቢድ ኩነታት እያ ተቓሊዓ። እቲ ቤተሰብ ተጓዩ ንዓና ሽምና ቀይሮም፣ ወላ ንዓይ ምስ ክልተ ኣሕዋተይ ቅድም ኣእትዮምኒ ነስመራ፣ መሊሶም ምስቶም ዝተረፉ ቆልዑ ከኣ ንማማ ኣውጺኦማ። ስለዚ ካብ ዝሓሸ ጽቡቕ ናብራ ማለት፣ ንፉዕ ኣቦ ኣለና ኢልና ንሕበን ዝነበርናስ፣ ድሕሪ ቁሩብ እዋን ከኣ፣ ኣቦ ይብልናን፣ ኣዴና ቆኒና ኣዕብያትና፣ ኣዴና ሸጊጣ ኣዕብያ እናበሉ ከይትነግሩ፣ ብዛዕባ ኣቦኹም ከይትዛረቡ፣ ማለት ቁሩብ ቀሊል ዘይኮነ ሃስያ ወሪዱ ኣብ ስድራ ቤት። ኣብ ኣስመራ መጺኦም እውን ሓቢኦምና፣ ሓትነና ኣብ ዝነበረቶ ከባቢ ማይ ተመናይ ተኻሪና። ኣብኣ ዘይርስዕ ኣጋጣሚ ኣርኣያ በላይ ኣብ ኣፍ ደገ ገዛና ምስ ተቐትለ ኣብቲ ስድራ ዝወረደ ራዕድን ሽበራን ሕጂ ክገልጾ ኣይክእልን። ዋላ ስጋዕ ሕጂ ክዝክሮ ከለኹ እየ ደስካሕክሕ። ሓንሳብ ኣብ ትሕቲ ዓራት ሓቡኡና፣ ካብ ትሕቲ ዓራት ኣውጺኦም ኣብ ገለ ክሽነ ብድሕሪ መጎጎ ሓብኡ ብልና። ብዙሕ ተፍትሽ ስለ ዝነበረ ንኸይረኽቡና ማለት እዩ። እዩ ባባ ካብ ባርካ መጺኡ ካብ ጀብሃ ሰሜናዊ ባሕሪ ወጺና። ኣብኡ ናይ ሕርሻ ቦታ ናይ ኣቦና ጀርዲን ስለ ዝነበረ ሓጺር ግዜ እዛ ስድራ ቤት ኣብ ሰሜናዊ ባሕሪ ተኣኻኺባ፣ ድሕሪኡ ክሳብ ሎሚ ኣይተኣኻኸበትን ክብለካ ደሊ። ስለዚ ብሓፈሽኡ፣ ነታ ስድራ ቤት ብወገን ጀብሃ፣ ብወገን ናይ ባባ ላይን፣ ብወገን ህዝባዊ ግንባር ከኣ ብናይ ማማ ላይን እቲ ፖለቲካዊ ኩነታት ቀልጢፉ እቲ ስድራ ቤት ናብቲ ሓደ ጫፍሲ ናብቲ ሓደ ጫፍ ከይዱ ማለት እዩ። ስለዚ እዚ እቲ ቁሩብ ኣብ ክዝክሮ ዝኽእል ግን እንታይ ዝብል እምነት ኣለኒ፣ ዋላ ሽዑ ትሰምዖ ነበርኩ ዕላል ካብ ስድራ ቤት ንባባስ ኣይቀበጥዎን ነይሮም እቶም ኢትዮጵያውያን እምበር፣ ንሕና ስለ ዝተሓባእና፣ እቲ ስድራ ቤት ስለ ዝሓብኣና ወይ ተጋዳላይ እውን ሕጂ ዘይርስዖ ብህዝባዊ ግንባር መራሕ ብርጌድ በጺሑ ዝነበረ ወዲ ሓወቦና ወልደዝጊ ሽሙ ኣብቲ ከባቢ ምስ መጸት ህዝባዊ ሓይልታት ሰብ ገይሩ ጸዊዑ ንማማ ውጺ ስጋዕ ደሓር ዶ ክትጽበዪ ዘለኺ ኢልዋ። እዚ ኩሉ ሰብ እዩ ተጓዩ ንዓና ንኽሓብእ ንኸውጽእ። ግን ኣይ ከም ዝመስለኒ ኣነ እቶም ኢትዮጵያውያን እውን ተሃንዲዶም ስጉምቲ ክወስዱ እንተዝደልዩስ ምሰኣኑና ዝብል ግምት የብለይን። ከም ዝሰምዖ ዝነበርኩ ካብ ኣዕሩኽቲ ባባ ከኣ እዚ ካብ ኣዘራርባኺ ዝምልከቶ ዘለኹ ክጨዊ ክኸውን ይኽእል እዩ ዝብል ግምት ከም ዝነበሮም እቶም ኢትዮጵያውያን እየ ዝፈልጥ ማለት እዩ። እዛ ምስ ባባ ዘሎ፣ እሳ በቃ ኣብ ሰሜናዊ ባሕሪ በጺሓ እታ ስድራ፣ ካብኡ ኣነ ወጽየ። ድሕሪኡ እታ ምዕባይ ሓፍተይ ወጽያ፣ ማማ ከኣ ነቶም ዝተረፉ ቆልዑ ሒዛ ንህዝባዊ ግንባር መጽያ። እቶም ቆልዑ ናብ ቤት ትምህርቲ ሰውራ ኣትያ ከኣ እሳ እውን ተጋዲላ። እማ ኣጋጣሚ ኮይኑ ኣብ 54 ዕድሚኣ ኣብ መገሻ ከላ መርዓ ምስ ከደት ብሃንደበታዊ ኒሞንያ ኣብ 2001 ዓሪፋ ማለት እዩ። ስለዚ ከምዚ ዝመስል ነይሩ እቲ ናይታ ሽሙ። ብሓፈሽኡ ግን ኣብታ ናይ ባባ ንዓይ ብፍሉይ ክጠቕሳ ዝደሊ፣ ንዓይ ባባ ኣቦይ ጥራይ ኣይኮነን፣ ዓርከይ እውን እዩ። 2-3 ሰዓት ኢና ነዕልል ዝኾነ ሰብ እዩ ዝገርሞ። ሓደ ሓደ ግዜ ኣቦይ ምዃኑ እውን ርስዖ እዩ። ብጣዕሚ ተዓጻጻፊ ዝኾነ ባህሪ ኣለዎ። ሓደ ካብቲ ዝምስጠኒ ሰይጣንን መልኣኽን ከዕልል ይኽእል እዩ። ነቲ ዝረኸቦ ናይ ኤክስፖዠር ዕድልቲ ብግቡእ እዩ ተጠቒሙሉ። ብጣዕሚ እዩ ዝዝክር። ኣነ ክንዲ ርብዑ ይዝክርኒ። የተኣሳስር፣ ይትንትን፣ ይምዝግብ። ብዙሕ ብጽሑፍ ኣይኮነን፣ ኩሉ መእምሩ እዩ። ይንበ እዩ። መብዛሕትኡ ዝንበዮ ዝነበረ ሓቂ ኮይኑ ክሪኦ ከለኹ ሕጂ ይገርመኒ። ኣንታ እዚ ሰብኣይ እዚ ጠንቋላይ ድዩ ገለ ንብሎ ኢና ብዙሕ ግዜ ክንሓሚ ከለና ኣብ ስድራ ተኣኻኺብና። ንኹሉኻ ተዓጻጻፊ እዩ። It's good. ማለት ጥሩፍ ኣተሓሳስባ የብሉን። ዝኾነ ሓድሽ ሓሳብ ክቕበል ቅሩብ እዩ ማለት ቀሊል ኣይኮነን። 50 ምስ ገበርካ መብዛሕትኡ ኣብ ምዕቃብ ኢኻ ተድህብ። ወይ ኣብቲ ዝነበረ ዛንታ ክትነብር ኢኻ ትደሊ፣ ሓድሽ ነገር ኣይትቕበልን ኢኻ። ባባ ብዙሕ ከምኡ ባህሪ ይብሉን፣ ይገርመኒ ሕጂ። ቀሊል ኣብነት ክነግረካ ናዝ፣ ንሕና ኣብ ኣቑርደት ሓደ 4 ዓመት ጌርና፣ ምስዞም እንዳ ኣቦይ ደበሳይ ዝበሃሉ ደቆም ኣብ ቴሌቪዥን ኤርትራ ዝነበሩ ብዙሓት ደቂ ኣለዎም ኣብዚ ወጻኢ። ብሓንሳእ ኢና ዓቢና፣ ማለት ሕጂ ኦሪጂናል ክሪኦ ከለኹ ባባ ካብ ከኒሻ፣ ኣቦኡ ከኒሻ እዩ። እሱ ኸዓ እምነቱ ማለት እየ፣ ሃይማኖታዊ እምነቱ። እሱ ኸዓ ስትሪክት ካቶሊክ ኮይኑ ዓብዩ፣ ንዓና እውን ብናይ ስትሪክት ናይ ካቶሊክ ክብሉስ እዮም ኣዕብዮምና። ግን ኣብ ኣቑርደት ኣብ ዝነበርናሉ እዋን ንሕና ካብ ኣስላም ዝፈልየና ነገር ኣይነበረን። ዳሕራይ ምስ ፈለጥናዮ ዝፍልልይ እዚ ዓዲ ኳላ ምስ ተቐየርና፣ ኩሉ ሰብ ኣስላም ዲኽን፣ ኣስላም ዲኽን ክብለና ምስ ጀመረ፣ ኖርማል ስጋ ኣስላም እናበላዕና ኢና ዓቢና። ዳሕራይ ኣብ ኣስመራ ኣብ ጋዜጣ እውን ጽሒፈሉ ነይረ፣ ገርመኒ ነይሩ። መኾስ ከይትሓወስ ኢለን መርዓ ናብ ገዛና ኣምጺኦንኦ ናይ ክስታን ክስራሕ ገለ። ኣና ሲምፕሊ ምስ ጎረባብትና ስጋ ኣስላም እናበላዕና ኢና ዓቢና። ስለዚ ይገርመኒ ማለት ሕጂ እቲ ዝነበሮ። ገቢትኪ፣ ገቢትኪ ሓረጉ። ተንኪዩ፣ ተንኪዩ። እንከልኪ ብዙሓት ሰባት ገቢታትና ኢሎም ከይሓሙኺ። ኦኬ፣ ተንኪዩ ሓረጉ ወይኒ። ኣብ ካሊእ ግዜ ደጊምኪ ተተኣትዊ እውን ጽቡቕ ነይሩ። ተንኪዩ፣ ሓረጉ ትሰምዐኒ ዘለኻ ቁርብ፣ የቐንየለይ እዛ ጓለይ፣ ብሓቂ ንሕና ኣነ ከማኹም ዝኣምሰለ ውላድ ክህልወኒ ይኾርዕ እየ። እቲ ንሕና ዝሓለፍናዮ ንዓኹም እዩ ዝምልከት ዘሎ፣ ሕጂ እቲ ተሪፉ ዘሎ። ሕጂ ግን ብዙሕ ሰብ ኣብ ላይቭ ክህሉ ስለ ዝኽእል፣ የቐንየለይ እዛ ጓለይ፣ ዝተረፈ ስልኪ ክነስዕቦ ኢና። ትሰሚዕኪ ዶ ሓረጉ? ኦኬ፣ ቴንክ ዩ ሓረጉ። ካልእ ባባ ኸዓ 20 ደቂ ደቁን ክልተ ግሬድ ደቂ ደቁን ዝረኣየ ዕድለኛ ሰብኣይ እዩ። ኦኬ፣ ቴንክ ዩ ሓረጉ። ባይ። ኦኬ፣ ኣብ ላይን ዘለኻ መን ክብል? ሄሎ፣ ሰመረ እበሃል። ሰመረ፣ ካበይ ኢኻ ትድውል ዘለኻ ሰመረ? ጀርመን። ኦኬ፣ ዓለም፣ ኦኬ፣ ጀርመን። ዓለም ጎይትኦም፣ ምናልባት ቴሌፎንካ ከፊትካያ ተለኻ ዕጸዋ። እዛ ሕጂ ምስ ጀመርካ ንስኻ ዳ ኢኮ ጀሚራ ዘላ። Please shut it down. ኦኬ፣ ሰመረ፣ go ahead. ኦኬ፣ የቐንየለይ ናስ፣ ኣቶ ቃላት እውን ብመጀመርታ ከም ናይ ፕሮግራም ስለ ዘዳለኻ ከመስግነኩም ፈቱ። ኣቶ ቃላት እውን፣ ኣነ ክሓቶ ደልየ ዘለኹ ሕቶሲ ከም ዝተረዳእኒ ብኣርባዕተ ሰሙን ፍርቁ ተኸታቲለ እየ፣ ፍርቁ ኣይተኸታተልኩም ብስራሕ ምኽንያት፣ ግን ኢንተረሳንት ዝኾነ ነገር ስለ ዝረኸብኩ እየ ክሓትት ተገዲደ። ሕጂ ክሓቶ ደልየ ዘለኹ ንኣቶ ቃላት እዚ ኣነ መንእሰይ እየ፣ ኣቦይ ክብሎ እኽእል እየ። ግን ንህዝቢ ኤርትራ ኣጋጢምዎ ዘሎ ኩነታት፣ ኩነታት ዓዲ ኣዝዩ የሻቕለኒ። ብፍላይ ከዓ ዝተንከፈኒ ናይ ኣቶ ቀለታ፣ ብፍላይ እቲ ባህላዊ ኩነታትና፣ እቲ ሕጊ የድልዮ ንህዝቢ ኤርትራ፣ ባዕሉ ዝግዛእ ምእዙዝ፣ ንሕጊ ዘኽብር ኩሩዕ ህዝቢ ኣብዚ ኩነታት እዚ ወዲቑ ክሪኦ ከለኹ ስለ ዘሕዝነኒ፣ ኣብቲ ዝገዝኣሉ ዘመሓድሮ ዝነበረ ከባቢ ከዓ ስለ ዝዓበኹ፣ እቲ ባህለይ ኣዝዩ ዘቆጥዓኒ ዘሻቕለኒ ኩነታት እዩ እቲ ኣብ ኤርትራ ተኸሲሉ ዘሎ ባህላዊ ኩነታተይ ማለት እዩ። ሕጂ ካብዚ ተበጊሰ ከም ሓድሽ መንእሰይ ንዓና ትማልን ሎምን ጽባሕን ከገናዝብ ዝኽእል ኣፍልጦ ዘለዎም ኮይኑ ስምዓኒ ኣቶ ቆለታ። ሕጂ ብንጹር ክሓቶ ደልየ ዘለኹ፣ መንግስቲ ኢትዮጵያ ብፍላይ ወያነ ትግራይ ዝበሃሉ ማለት እዩ፣ ንህዝቢ ኤርትራ ሲ ንህላውነት ኤርትራ እዛ ሕጂ ዘላ ማለት እዩ። ኣብ ምንታይ ኣብ ምንታይ ኩነታት እዮም ጸላእትና ክኾኑ ዝኽእሉ፣ ዕንቀፍቲ ክኾኑ ዝኽእሉ? ኣብ ምንታይ ኣብ ምንታይ እዮም ከ ምስኦም ሓቢርና ክንነብር ንኽእል? ሕጂ ክንድርብዮም ኣይንኽእል፣ ክድርብዩና ይኽእሉ፣ ጎረባብቲ ኢና። ኦኬ። ሕጂ እንድሕር ንሶም ንህዝቢ ኤርትራ ጸላእቲ እዮም በዚ ምኽንያት እዚ፣ ኣብዚ ጉዳይ እዚ፣ ኣብዚ ጉዳይ እዚ ኢሉ ብንጹር ዝኾነ ኣርእስትታት ነቲ መንእሰይ ነቲ ሓድሽ ወለዶን ከመሓላልፍ፣ ብምንታይ ኢና ምስኦም ክንነብር ንኽእል ተሰማሚዕና፣ ተኸባቢርና? ኦኬ። ኣብዚ ንጹር ዝኾነ ነዚ ሓድሽ ወለዶ ከመሓላልፈሉ ዝኽእል ተዝምልሰለይ ብንጹር ኮይኑ። ምኽንያቱ Thank you። ንጽባሕ ክንሓስብ ከም ሓድሽ ትውልዲ ኣብ ቅርሕንቲ፣ ኣብ ጽልኢ፣ ኣብ ደም ክንነብርሲ ኣይንደልን። ጽቡቕ ኣለኻ ሰመረ፣ thank you። ኣቶ ቀለታ። ኣቐንየለይ ሰመረ፣ ናይ ብሓቂ ጽቡቕ ሕቶ እዩ። እንታይ መስለካ፣ ኣነ ኣጋጣሚ ቅድሚ ሕጂ እውን ኣብቲ ዝህቦ ዝነበርኩ መግለጺ ይገልጽ ነይረ። ኣነ ኣብ ሰሜናዊ ባሕሪ እየ ዓብየ። ኣብቲ ሰሜናዊ ባሕሪ ኸኣ ትግራዋይ፣ ኣምሓራይ፣ ኣስላማይ፣ ክስታናይ፣ ሰረወታይ፣ መታሕታይ፣ ኩሉ ዓይነት ዓሌት እዩ ነይሩ። ብዓሌት ብኣውራጃ ምዝራብ ኣይነበረን። ብብዝሒ፣ ኣብኡ ዘለዉ ኢትዮጵያውያን እዮም፣ ተጋሩን ኣምሓሩን እዮም። ምስቲ ህዝቢ ኸኣ ተኸባቢሮም ነብሩ። እቶም ደቆም ከኣ ምሳና ዓብዮም። ሕጂ እዩ እዚ ፍለፍለ ምስ ኮነ ምድረ ሰማይ እምበሪ፣ ተጋሩ ኮይኖም፣ ትግራይ ኣይከዱን። ንሶም ከም ኤርትራውያን፣ እቲ ቦታ ጦር ክመጽእ ከሎ ንሳሕል እዮም ከይዶም። ምስቲ ህዝቢ ኤርትራ ኸኣ ኤርትራውያን ኮይኖም ይነብሩ ኣለዉ። ኣነ፣ ተጋሩ ጸላእትና እዮም ዝብል፣ ኣውጽኤ ኣይፈልጥን እየ። ተጋሩ ጸላእትና እዮም እውን ኣይብልን እየ። እንታይ ደኣ እቲ ዘሎ መሪሕነት ንረብሓ ሃገርናን ንጥርናፈ ህዝብናን ኣይሰርሕን እዩ ዝብል እምነት እዩ ዘለኒ። እዚ ኸኣ ተሓቢኤ ደይኮንኩ ንዓታቶም ኣብ ኣፎም ኢለዮም እየ። ብጽሑፈይ ከኣ ከምኡ እየ ዝብል። ምኽንያቱ፣ ጭብጢ ዘለዎ እዩ። ኣነ ተሓቢኤ ዝብሎ ደይኮንኩስ፣ ሕጂ እሞ ኸኣ ኩሎም ዋላ እቶም፣ ብዕሊ ዝኣምንዎም ዝነበሩ ብኦም ጌርና ክንዕወት ኢና፣ በዚ ጌርና ናይ ኤርትራ ጉዳይ ክንፈትሖ ኢና፣ ንሶም ሓጊዞም ከምዚ ክገብሩልና እዮም ዝብልዎም ዝነበሩ ከይተረፉ እዮም ሎሚ። ንሕና እቲ ክንገብረልኩም ንኽእል ውሱን እዩ። ኣብ ጉዳይኩም ከኣ ባዕልኹም እምበር ንሕና ኢድና ኣይነእቱን ኢና ዝብልዎም ዘለዉ። እዚ ግን እንታይ ይመስለካ፣ ፖለቲካ ኣበሃህላ እምበር፣ ኣብ 15 ዓመት ኣነ ዝፈልጦ፣ ክሳዕ ሕጂ ነቲ ናይ ኤርትራ ጉዳይ ብብሄር ድዩ፣ ብሃይማኖት ድዩ፣ ብገለ ድዩ እንዳሓናተኹ ንሶም እዮም፣ ክበታትንዎ ጸኒሖም። ስለዚ ንሕና ምስ ህዝቢ ትግራይ፣ ምስ ጎረቤትና ጽልኢ የብልናን፣ ምስኦም እውን ዘጻልእ የብልናን። ኣነ ኩሉ ግዜ ለበዋይ ዘተሓላልፎ ነቲ መሪሕነት፣ ግደፉ፣ እዚ ንዓኻትኩም ጽቡቕ ኣይኮነን። ንሕና ሎሚ ጸጊሙና ኣሎ፣ ጽባሕ ክሓልፈልና እዩ። ከምቲ ትማሊ ንስኹም ጸጊሙኩም ከሎ ሓሊፉልኩም ዘሎ፣ ጽባሕ ከኣ ንሕና ክሓልፈልና እዩ። ፍትሕን ርትዕን ዘለዎ ሃገር ክንምስርት ኢና። እንተኸኣልኩም ዘፋቕረናን ዘቀራርበናን እዚ እዮም፣ ሰብዚ ሞያ እዚ እዮም ኢልና ንዓኹም ንዝክረሉ ስራሕ ስርሑ ኢለ ብጽሑፈይ ይኹን ብቓለይ ይኹን ዝዛረቦ እንተዘይኮይኑ፣ ንሕና ኣይኮነን ዶ ምስ ተጋሩሲ፣ ምስ ዝኾነ ይኹን ዓሌት ከም ሃገር መጠን ፍትሒ ዘለዋ፣ ሰላም ዘለዋ ሃገር እንተ ደኣ መስሪትና፣ ምስ ዝኾነ ይኹን ሃገር ብሰላም ክንነብር ንኽእል ኢና። ምስኦም ከኣ ዝፈላለ የብልናን፣ ዘባእስ የብልናን። እቲ ቅር ዘብለና ዘሎ፣ ንሶም ሎሚ ካባና ዝሕሹ ከለዉሲ፣ ኣብ ክንዲ ንዑ ተጠርነፉ፣ ንዑ ደኣ ከምዚኣ ግበሩ፣ ንስኻ ትብድል ኣለኻ፣ ንዓ ደኣ በዚኣ ምስ ኣሕዋትካ ዝብሉ፣ ነፍሲ ወከፍ ሰብ ብብሄርን ብሃይማኖት ገይሮም እበታትንዎ ስለ ዘለዉ፣ እዚ ኣግሂድና ኣብ ኣፎም ንዛረቦ እዩ እሞ፣ ኣነ ጽልኢ ኣሎና ከይመስለካ፣ ጽልኢ የብልናን። ጽልኢ ኣሎና ኢለ ኣይፈልጥን እየ። እቲ ዘሎ ናይ ዶብ ድዩ፣ ናይ ገለ ድዩ፣ ናይ ገለ ድዩ፣ ኮፍ ኢልካ ክፍታሕ ዝኽእል እዩ። ኣባና ኣይኮነን ናይ ዶብ ጉዳይ ተጀሚሩ፣ ኣብ ኩሉ ሃገራት ዘሎ እዩ። ስለዚ እዚ ጽልኢ ትብሎ ዘለኻ ጽልኢ ዘይኮነ ምስቲ ህዝቢ ትግራይ ሲ ነቲ መሪሕነት ኣነ ወቐሳ እየ ዘቕርበሉ። ምኽንያቱ፣ ኣብ ጉዳይ ናይ ኤርትራ ኢድ ኣለዎ ኢለ ብጭብጢ ስለ ዝፈልጥ፣ እንተዘይኮይኑ ጽልኢ ይብልናን፣ ድሕሪ ሕጂ ኸኣ ከይንበኣስ ገለ ኢልካ ኣይተብል፣ ኣይትሕሰብ። ምኽንያቱ ሓደ መዓልቲ ንሶም፣ ኣብ ልቦም ተመሊሶም ተጋጊና ኢና እሞ ሓቁ እዩ እዚ ህዝቢ ዝብለና ነበረ፣ ንዑ ደኣ በሉ እዚኣ ክንሕግዘኩም ከምዚኣ ግበሩ ኢሎም፣ ሓልዮትን፣ ፍቕርን ከርእዩና፣ ተስፋ ንገብር። እንተዘይኮነ፣ ዋላ ሓንቲ ንሕና ንባዕልና እንተተሰማሚዕና፣ ንሕና ንባዕልና እንተ ደኣ ጉዳይና ክንፈትሕ ክኢልና፣ ንሳቶም እውን ኣይመስለንን ሓንቲ ነገር ኣብ ጉዳይና ዝኣትዉ። እቲ ጸገም ዘሎ ንሕና ስለ ዝተፈታተንና፣ ገሌና ናብኦም ከድና ንጠርዕ፣ ገሌና ኣንጻሮም ንዛረብ፣ ገሌና ዕድልና ኸኣ ኮይኑ ናብኦም ንስደድ ኣለና። ስደተኛታት ሒዞምልና ኣለዉ፣ ደቅና ምህሩልና ኣለዉ፣ ከምዚ ሕግዙና ኣለዉ፣ ከምዚ ዝብሉ ኸኣ ኣለዉ። ደሞዝ ከፊሎም ዘናብርዎም ኣብታ ዓዲ ኸኣ ኣለዉ። እዚ ኩሉ እዩ እቲ ጉዳይ ፖለቲካዊ እምበሪ፣ ጽልእን ቅርሕንትን የብልናን እዩ። ስለዚ ንዝመጽእ ሲ ከይንበኣስ፣ ተጻሊእና ብቅርሕንቲ ከይንነብር ዝብል ስክፍታ ኣይሕደርካ ክብለካ ዝኽእል። Thank you። ኣብ ላይን ዘለኻ መን ክብል? ኣነ ተስፋ ሚካኤል እንደገና። መርሓባ። ካብ ለንደን። ኦኬ፣ ተስፋ ሚካኤል። ሕራይ፣ ጽቡቅ ጌርካ ካብ ምስ ጓሉ ራኺብካ ንኣቶ ቀለታ። እታ ጀኮር ዝሓተታ ሕቶ፣ ቁሩብ፣ ኣይጸሓናን ዝብል ንኣቶ ቀለታ ስለ ዘለኒ፣ እቲኦም ህዝባዊ ግንባር ሽፍታ እዮም። ክዓጽዋ እዚኣ፣ ድምፂ ድሓን ሕጂ። ህዝባዊ ግንባር ሽፍታ እዮም። እዚ ሳውራ ኤርትራዊ፣ ስማዕ ዘለኹ? እወ፣ ስማዕ ኣለኻ። ኢኮ ካብ ገለ መጽእ ኣሎ። Go ahead፣ ቀጽል። ላ፣ ደሓን፣ ሕጂ ክዓጽዋ ቅድሚ ቁሩብ ናተይ ማይክሮፎን ተኸፊቱ ነይሩ ከይከውን። ሕጂ ኸ? ስቲል። ተዛረብ፣ ተዛረብ፣ ደሓን ጽቡቕ ስማዕ ኣለኻ። ዓለም ጎይትኦም፣ ሕራይ። ማይክ ከፊትካ እንተሃሊኻ፣ ፕሊስ፣ ቀጽል። እዚኦም ህዝባዊ ግንባር ሽፍታ እዮም ዝብሉ፣ I hope፣ እንታይ ዓይነት ስራሕ ተሰሪሑ፣ ግንባር ናደው ንፈንቅል፣ ዳህላክንን ካሴት ኣብ ውሽጢ ኢንተርነት እቲ ሰብ ክርእዮ እዩ። ክንገብር ኢና፣ ክንጽዕር ኢና። ነቲ ቅዱስ ቅዱስ፣ ነቲ ዘይቅዱስ ከኣ ቅዱስ ክንብሎ ግባኣና እምበር፣ እዚኦም ልክ ኦኬ። ኣቶ ቀለታ። ጠፊኡ ዶ? እወ። ደሓን፣ ደሓን፣ ደይ ርእይቶ እዩ ዝህብ ነይሩ። ኣነ ኦኬ፣ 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 just a minute። ማዕጾ ዝኸፍቱ ደልዩ ሰባት ንሱ ከይከውን ደኣ? ኖ፣ ኖ፣ ሄሎ፣ ኣብ ላይን ዘለኻ መን ክብል? ሄሎ። ያ፣ መን ክብል? ኣነ ተስፋይ ይበሃል፣ ካብ ሆላንድ እየ፣ ተስፋይ ኦኬ፣ ተስፋይ፣ just give me a minute። ሓንቲ ደቂቕ ሃበኒ። ኦኬ፣ ሕራ። ኦኬ። ኦኬ። ናብቲ መፋርቕ ሰብዓታት ዝለኣኽክዎን ረጋቢት፣ ንዝለኣኽን ረጋቢት ኣብፂሐን እየን መልእኽተን፣ ናቱ ኮይኑ ሕልሚ ዝነበረ ትምኒት። ሕጂ እውን ብግጥሚ ዜማን ክተሃየኩም ብደርፈይ፣ ክተሃየኩም ብደርፈይ። መኻልሕ ድምፂ ሰላም ክገልፀልኩም ሃገራዊ ናፍቖተይ። ንዓኹም እየ ንህዝበይ፣ ንመላእ ማሕበረሰበይ። ኦኬ፣ I'm back now. Go ahead፣ ኣብ ላይን ዘለኻ። ኦኬ፣ ተስፋይ ርእሶም እየ ካብ ሆላንድ። ሰላም የማን ናዚ። ሰላም፣ ሰላም። ኦኬ፣ መጀመርያ ንዓኻ በቲ ትገብሮ ዘለኻ ብሓቂ ከታተሎ እየ፣ ክትምስገን ዝግባእካ ኢኻ። ብዙሓት እውን ምስጋና ሂቦም እዮም። ኣነ እውን ከመስግነካ ይደሊ ማለት እዩ። ኪዮ። ቀጺለ፣ ንኣቶ ቀለታ እውን ኣብቲ ተኸታታሊ ምስዚ ዕድመ ጸጋ ሂብዎ ብዙሕ ተመክሮታቱ ከካፍል ምብቅዑ እንቋዕ ሓጎሰካ በለለይ። ጽቡቕ ትምህርቲ ንመሃር ኣለና ኮይኑ ረኺበዮ ኣለኹ ማለት እዩ። ካብኡ ሓሊፉ ተሪፉ ኣነ እንታይ ሕቶ ኣለኒ ማለት ህዝቢ ኤርትራ ሲ ኣብቲ ዝሓለፈ ቃልሲ ህዝባዊ ግንባር ይኹን ዋላ ተጋድሎ ሓርነት ኤርትራ፣ ኩሉ እቲ ኣብ ስደት ይኹን ዋላ ኣብ ዝነበረ ኣብ ትሕቲ ጸላኢ እውን ይኹን መዘና ዘይብሉ ከፊሉ ኣንጻር ጸላእቲ፣ ዘሕብን ዓወት ኣብ ታሪኽና ከም ዝፈጸመ ማንም ክርድኦ ዝኽእል ይመስለኒ። ዋላ። ይኹን እምበር ኣብቲ ውሽጣዊ ኩነታትና ካብ ቅድም ጀሚርካ ግን እቲ ዘይምትእምማን ኣብ መንጎ ውድባት ጥራይ ተሪፉ ከይከውን ኣብ ህዝቢ እውን ከይተረፈ እቲ ዘይምትእምማን ተኣታትዩ ህዝብና ሎሚ እቲ ኣብ መንጎኡ ዘሎ ብፍላይ ኣብቲ ውሽጣዊ ኩነታቱ እቲ ዘይምትእምማናት ህልው እዩ። ኣነ ንኣቶ ቀለታ ክገልጸሉ ማለት ኣይኮነን፣ ኩልና ንርድኦ ነገር ስለ ዝኾነ፣ ይኹን እምበር እቲ ሕቶ ዘይምትእምማን ህልው እዩ። ሕቶ ምትእምማን ዘይምህላው ጥራይ ዘይኮነ ካብ ብዙሓት ሸነኻት ጠንቂ ዘይምትእምማን ኣብ መንጎ ህዝቢ ምስ ህዝቢ ወይ ከዓ ኣብ መንጎ ውድባት ምስ ውድባት ኣብቲ ዝሓለፍናዮ ቃልሲ ኣብቲ ውሽጣዊ ጉዳይና ማለት እዩ፣ ኣንጻር ጸላእ ዘይኮነ ግቡእ ገምጋም ኣይተገብረሎን ወይ ግቡእ ሚዛን ኣይተገብረን ዝብሉ ብዙሓት እዮም ማለት እዩ። ይኹን እምበር እዚ ጥራይ ከይኮነ ከዓ እቶም ዘይምትእምማን ንኸይንተኣማመን ኣብቲ ውሽጣዊ ኩነታትና ዝፈጠሩ፣ ኣብ ስልጣን እውን ምህላዎም እዮም። ዋላ ኣብ ደገ ንኹን ኣብ ስደት ኣብ ውድባት እንድሕር ክንርኢ ኮይንና ዋላ ኣብ ስርዓት ኣብ ስልጣን ዘሎ፣ ስቲል ኣብ ስልጣን ኣለዉ። ስለዚ እዚኣቶም ከይተኣለዩ እቲ ሕቶ ምትእምማን ዝበሃል ወይ ከዓ ሓድሽ ገጽ ሓድሽ መንፈስ ዘለዎ ብቕንዕናን ብንጽህናን ዝዓዪ ከይጥረና ሕቶ ምትእምማን ክንምልስ ኣይንኽእልን ኢና ዝብሉ ሸነኻት ብዙሓት እዮም። ንስኻ ምስዚ ኣበሃህላ እዚ ከመይ ትሰማማዕ? ህዝቢ ኣብ ፖለቲካዊ መራሕቱ እምነት ንዘጎድል፣ ሓደጋታቱ ርዱእ እዩ። ካብዚ ሓደጋታት እዚ ወፂና እምነት ዘንብረሉ መሪሕነት ንኸነጥርኸ እንታይ ክትመኽረና ትኽእል? Thank you. Thank you, thank you. ብጣዕሚ ንጹር ዝኾነ፣ ዓቢ ሕቶ። ኣቶ ቀለታ ተጸበየኒ ሓንቲ ደቂቕ ቅድሚ መልሲ ምሃብካ። ኣለኻ ደምሳይ? ኣለኹ፣ ኣለኹ። Alright. ወርቃዊ ይግባኣኒ ኸብዕል። ከመይ ከም ዝነበረ እስከ ንድሕሪት ክምለስ። ንማሙቆ ዛይራሕሪሐ ይዝከረኒ ኽብገስ። ክዳለወሉ ኸለኹ ድምፀይ ስሒበ ምስ መድረኽ ዓውዲ ትያትር ምባታ ኽላለ። ናብቲ መፋርቕ ሰብዓታት ዝለኣኽውን ረጋቢት፣ ንዝለኣኽን ረጋቢት ኣብፂሐን እየን መልእኽተን ዳዲ ኮይኑ ሕልሚ ዝነበረትኒ። ሕጂ እውን ብግጥሚ ዜማን ክዳየኩም ንደርፈይ፣ ክዳየኩም ንደርፈይ። መኻልሕ ድምፂ ሰላም ክገልፀልኩም ሃገራዊ ናፍቖተይ። ዘይሃስስ ስእላዊ ዝኽሪ ኣእምሮና ኣሂሉ ኣዘኻኺሩ ንርስቲ ተሰርጸ መንፈስና፣ ተቐርጸ ኣሰር ስምብራት። ያ ኣላህ ዱዓ መሳሊ፣ ጽለያ ቤተ ክርስቲያናት፣ በብእዋኑ ደወላት መቓልሕ ኣላሁ ኣክበር፣ ኣድማዒ ስሙር ጻውዒት ዝሕብር ንቤት እግዚኣብሔር፣ ኣረጋጊኡ ዘቕስን ናይ መንፈስ ዋልታ፣ ንዋኒን ዓለም ወንዚፍና ነጽልለሉ ባይታ። 88.1 ድምፂ ኤርትራ። ዝርርብ ምስ ኣቶ ቀለታ ኪዳነ፣ ኣመሓዳራይ ናይ ዓዲ ዃላ፣ ከምኡ እውን ከንቲባ ናይ ዓዲ ዃላ ነበር፣ ተቓላሳይ ብረት ሓዚሉ ተቓለሰ። ንሱ ጥራይ ዘይኮነ፣ ኣናብስ ቆልዑት ከም ክንሰማዕ ዝጸናሕና፣ ኣወዳትን ኣዋልድን ንሜዳ ከም ዘሰለፈ፣ ክቡር ሓውና ምዃኑ፣ ኣብ ታሪኽ ንሱ ኮነ ቤተሰቡ ክዝከር ዘለዎ እዩ። ሎሚ ኣብዚ ምሳና ቀሪቡ ሓምሻይ ሰሙኑ ሕቶን ርእይቶን ክምልስ ከሎ ስራሕ ዘይብሉ ወይ ካልእ ጉዳያት፣ ዝግበር ነገራት ዘይብሉ ኮይኑ ዘይኮነስ ሃገራዊ ግደ ስለ ዝዓዘዞ ኣብቲ ዕድመ እንዳዓበለ ዝኸደሉ ዘሎ ግዜ ገና ደኺመ ከይበለ ኣነ ኣብ ሰዓት እዚ እውን ኣብ ግዜ እርጋነይ ከበርክቶ ዝኽእል ነገራት ኣለኒ ብምባል ኣብዚ ቀሪቡ ምሳና ምዝራቡ ኣብቲ ታሪኽ መድረኽ ናይ ጀጋኑ ብዓቢኡ ክዝከር ከም ዘለዎ፣ ክሕብር እፈቱ። ኣቶ ቀለታ፣ እዛ ካልኣይቲ እዛ ሕቶ ናይ መጨረሻ ዝነበረት፣ ዘይምትእምማን እያ ትብል። እቲ ዘይምትእምማን ሒዘ ኣለኹ፣ ግዲ ይብልካን። ኦኬ። እምበኣር ብዛዕባ እስኪ ግለጸልና። ወል፣ ሰላም፣ ከመይ ቀኒኻ? ናይ ብሓቂ፣ ጽቡቕ ሕቶ እዩ እቲ ሕቶኻ። እቲ ዘይምትእምማን፣ ካበይ እዩ ተበጊሱ፣ ኢልና እንድሕር ተመራሚርና፣ ካብተን ሰውራታት እዩ ተበጊሱ። ቅድሚኡ ኣስላማይ ኮነ ክርስትያን፣ ቆላ ኮነ ከበሳ ኮነ ዘይተኣማመን ህዝቢ ነበረን። ዝኾነ ነገር ክትገብር ምስክር እውን ኣይትደልየሉን ኢኻ ነርካ። ስለዚ እቲ ዘይምትእምማን ዝነበረ ካብቲ ግዜ ሰውራ እዩ። ንስኻ፣ ተጋዳላይ ስለ ዝነበርካ ብሰፊሕ ትፈልጦ ኢኻ። ሕጂ እንታይ ክንገብር ኣሎና? ከመይ ገይሩ ኸ ኣብ ህዝቢ ተሳጊሩ? ንምንታይ እዚ ህዝቢ ዘይተኣማመን ዘሎ? ንዝብል ሕቶ ጸገም ኢና ረኺብና ተስፋይ። ቀላል እያ ነይራ እዚኣ መፍትሒታ እቲ ምትእምማን ሲ፣ እቲ ህዝባዊ ግንባር ነታ ሃገር ነጻ ምስ ኣውጽኣ፣ ልቦና ፈጢሩሉ ምስቶም፣ ክዋግኦም ዝጸንሐ ወይ ክጻልኦም ዝጸንሐ ኣሕዋቱ፣ ኣቱም ሰባት ገይር ጸሊልና ንዋጋእ ነርና፣ ሕጂ ግን እታ ንደልያ ዝነበርና ኩላህና መጺኣ እሞ እስከ ንዑ ኮፍ ንበል። እንታይ ዘዋግኣና ነይሩ? ሕጂ ኸ ነዛ ሃገር ብኸመይ ጌርና ብሓደ ክንሰርሓ ንኽእል፣ ብሓደ ከነማዕብላ ንኽእል፣ ቁስልና ከመይ ጌርና ከነሕውየ ንኽእል ኢሉ እንተዝኸውን ዋላ ሓንቲ ጸገም ኣይምነበረን። እቲ ምትእምማን ምመጸ ነይሩ። ምኽንያቱ፣ ዳርጋ ኩሉ እቲ ህዝቢ በቲ ናይ ናጽነት፣ ዝተረኽበ ዓወት ንኹሉ ሸለል ኢልዎ ነይሩ። ዋላ ነቶም ዝተሰውኡ ደቁ ከም ዘይተሰውኡ፣ ዋላ ነቲ ዝጠፍአ ንብረቱ፣ ነዚ ኩሉ፣ ዋላ ነዚ ዝሓረረ እንዳደደ ገዛውቱ ንኹሉ ሸለል ኢሉ እንቋዕ ደኣ ሓለፈልና እምበር፣ ዋላ ሓንቲ ናይ ቀደም ብዙሕ ዘሸግር ኣይኮነን ኢሉ እቲ ሰብ ኩሉ ሸለል ኢልዎ ነይሩ። ግን ዕድልና ሕማቕ ኮይኑ ለባም ዝኾነ፣ መሪሕነት ኣይረኸብናን። ኣብ ክንዲ ህዝቡ ክእክብ ዝኽእል ህዝቡ ክብትን ኣይኮነን፣ ንዘየለዉ ከምጽእሲ ነቶም ዘሎና እውን በቲኑና። ስለዚ እቲ ሕማም ካብኡ እዩ ዝጅምር። ሕጂ ኸ ከመይ ጌርና ክንእከብ፣ ከመይ ጌርና ክንተኣማመን ንኽእል እንተ ደኣ ተባሂሉ፣ ለባማት ከምዚ ከማኻ ጥራሕ እዮም ክገብርዎ ዝኽእሉ። ንሕና ነዚ ዘሎ ዝፈላልየና፣ ደረሓሓቐና፣ ኣብ ክንዲ ክንቀራረብ፣ ክንተኣማመን ከም ዘይንኽእል ገይሩ ዝሕዘና ዘሎ ስርዓት ኣልጊስና፣ ሓደ ንህዝቢ ዝውክል፣ ህዝቢ ዝደልዮ፣ ፍቓድ ህዝቢ ዝመልእ ስርዓት እንተ ደኣ ኣቑምና፣ እመነኒ እየ ዝብለካ፣ ኣነሲ ዳርጋ ብዕድለይ፣ ዳርጋ ኩሉ እቲ ኣውራጃታት ናይ ኤርትራ፣ ኣስላሞም፣ ክስታኖም፣ መታሕቶም፣ ከበስኦም ብምሉእ እየ ዝፈልጦም። ትግረ ይኹን ዓረብ ይኹን ጽቡቕ ስለ ዝዛረብ ከኣ ምስ ኩሎም እየ ዝረዳዳእ። ስለዚ ህዝብና ናይ ብሓቂ ሕያዋይ ለባም ህዝቢ እዩ። በዚ ዝገበርዎ ወዮ ደኣ እቲ ህዝቢ ሕያዋይ ኮይኑ እምበር ክንተሓራረድ ክንጠፋእ እኮ እዮም ደሊና። ዋላ እዚ ሕጂ ዝግበር ዘሎ ኩሉ ምንቅስቃሳት እንድሕር ርኢኻዮ፣ ዝእክብ ዘይኮነስ ዝፍንጥሕ እዩ። ግን እቲ ህዝቢ ለባም ስለ ዝኾነ ኣብቲ ድሌቶም ኣይወደቐን እዩ። ስለዚ ተቓሊስና እሞ ጥዑይ ንዓና ዝውክል ስርዓት ንትከል። በብኣውራጃና፣ በብሃይማኖትና፣ በብዓሌትና፣ መሰልና ነኽብረሉ ወከልቲ ምስ ገበርና ኣብቲ ባይቶ፣ እቲ ምትእምማን ዝበሃል ክመጽእ ዝኽእል ሽዑ እዩ ዝብል እምነት ኣለኒ። የቐንየለይ። ራይት፣ ኣብ ላይን ዘለኻ መን ክብል? ተኽለ። ተኽለ፣ ካበይ ኢኻ ትድውል ዘለኻ? ካሊፎርኒያ። ካበይ? ካብ ካሊፎርኒያ። ካሊፎርኒያ፣ ኦኬ። Go ahead. ኦኬ። የቐንየለይ ናዝ። ያ። ከምኡውን ኣቶ ቀለታ። እታ ዓንተወይ ሓደ ሓዲስ ነይሩ፣ ናይዚ ወያነ እንታይ፣ ኣሕዋትና እዮም ዶ፣ ከምዚ ዶ፣ እንታይ ዶ። እሱ ብዘየገድስ ወያነ ሓንቲ ክገብርዋ ዘለዉ ኢዶም ክሕዙልና ኣለዎም። ካልእ ኣብቲ ቀንዲ፣ ብቐዳማይ ዝሓተትካዮ ክመጽእ፣ ስለምንታይ መንእሰያት ይሃድሙ ኣለዉ ዝብል ሕቶ ሓቲትካዮ ነርካ፣ መሊሱ ነይሩ። ኣነ እኳ ብዙሕ፣ ሽዱሽተ ሸውዓተ እየ ክብሎ ዝኽእል። ቀዳማይ ነገር እዞም ፖለቲሻን ምሁራት ኢና ዝብሉ ኣብ ወጻኢ ዘለዉ ቀንዲ ጸገም ኮይኖም ዘለዉ ንሳቶም። ካልኣይ እዞም ኣብ ዳያስፖራ ዝቕመጡ ገንዘብ ኣዋጺኦም ወይ ንዓ ውጻእ ኢሎም ዘውጽኡ። ሳልሳይ ካብ መን ሓሚቕካ ድብል እዩ። ከምኡ እውን እቲ ቀንዲ፣ ሃገራዊ ኣገልግሎት ነው፣ መጠን ዘይብሉ ንነዊሕ ዓመታት፣ ከምኡ እውን ድኽነት፣ ከምኡ እውን ኣሜሪካን ኤውሮጳን እንተ ደኣ ኬድካ ከም ኤርትራዊ መጠን ነጻ ኢኻ። ልክዕ ከምዚ ደቂ ኪዩባ ኣብ ኣሜሪካ ክመጹ ነጻ ዝቕበሉ ከምኡ ስለ ዝተባህሉ እዮም። እዋእ፣ ሕቶ ምሓተትኩዎ ንኣቶ ቀለታ ኪዳነ፣ ኢትዮጵያውያን ከምዚ ነዚ ኤርትራውያን ኣብ ኣሜሪካን ኤውሮጳን እንተኸድኩም ነጻ ኢኹም ክቕበሉኹም እዮም እንተ ድብልዎም፣ ክንደይ ዝኾኑ ኢትዮጵያውያን ምወጹ? ሜይቢ 1 ሚልዮን፣ ፍርቂ ሚልዮን ኣብ ሓደ ወርሒ ምወጹ ማለት እየ። ይወጹ እንደ የለውን ሕጅስ? እቲ ቀንዲ ገሪሙኒ ዘሎ ግን፣ ነዞም ፖለቲሻን ብፍላይ ኣብዚ ኤውሮጳ ዘለዉ፣ ዋላ ኣብ ሰሜን ኣሜሪካ ዘለዉ፣ ብፍላይ ኣብ ኤውሮጳ ዘለዉ እኳ፣ I don't know እንታይ ጸገም ኣለዎም ክርድኣኒ ኣይክእልን እዩ። ኣብ ወገን፣ ኣብ ሃይማኖት፣ ኣብ ዓሌት፣ ኣብ ምፍልላይ፣ ንውድባት ዝጸርፉ፣ ከም በዓልቲ ፓይሎት ወይ መን ሽሙ ኣረጋዊ ሓጎስ፣ you know፣ ንደቂ ኣንስትዮ ብዕንዲ ዝፍጸማ፣ ዝሰንከላ፣ ዝተሰውኣ፣ you know፣ እዚኦም ደኣ እሞ፣ እዚኦም ደኣ ኣምቸ፣ ሓንሳ፣ ሓንሳ፣ ሓንሳ። እዚኦም ኣምቸታት ኣብዚ ንዓና ዝረአ ጉዳይ ኣይኮነን። ፓይሎት ቅድሚ ሕጂ ካብ ዝሰጉግናዮ ኢና። ናይ ኣምቸታት ጉዳይ ሲ ዘገድስ ኣይኮነን። ጸላእቲ እዮም። ድላዮም ክዛረቡ እዮም። ንዓይ ዘጉሄኒ ነቶም ናህና ጥራይ እዩ። ኦኬ። ካልኣይቲ፣ ጽቡቕ ሕቶ ኢኻ ትሓትት። እታ ናይ ኣሜሪካ እንታይ እዩ ድብል ሕቶ ሓቲትካዮ ነርካ። ኣቶ ቀለታ መሊስዋ ነይሩ፣ ግን ጽቡቕ ገይሩ ኣይመለሳን ይብል። ኣነ ከም ኣቶ ቀለታ ክፈልጥ ኣይክእልን እየ። ጥቕሚ ናይ ኣሜሪካ፣ ንክንፈልጥ ናይ ሚቸላ ሮንግ ዝጸሓፈቶ መጽሓፍ እንድሕሪ ኣንቢብካ፣ ኣሜሪካ ይኹኑ ኤውሮጳውያን ንኤርትራ ንምንታይ ይደልይዋ፣ ሚቸላ ሮንግ ብጣዕሚ ገሊጻቶ ኣላ። I don't think so ጀብሃ ዋላ ሻዕብያ እውን ከምቲ ንሳ ገሊጻቶ ዘላ ክገልጽዎ ዝኽእሉ፣ I don't know ከመይ ገይራ እውን ነይራ ክርድኣኒ ኣይክእልን። እዚ ብግዜ እንግሊዝ፣ ሓንሳ፣ እዚ እውን ብግዜ እንግሊዝ ዝተጻሕፈ ስለ ዝኾነ፣ ኣነ እተን መጻሕፍቲ ኤርትራ ንኢ ፓርት 1 ፓርት 2 ዝብል ጽሒፋ ኣንቢበዮ እየ። ግን ድሕሪ 50 ዓመት፣ 60 ዓመት ብዙሕ ለውጢ ኣሎ። ኣድላዪ ድዩ ሕጂ ናይ ኤርትራ ስትራቴጂ ከምቲ ቅድሚ ሕጂ ዝነበሮ ኣድላዪ ድዩ ኣየድላይን? እዚ ኣብ ዓይኒ ሕቶ ክኣቱ ዝኽእል እዩ። Go ahead. ኣድላይ እዩ ድብል ኣነ በቲ ኣገላልጻ። ኦኬ። ካልእ ከመስግኖ ዝደሎ ንመስከረም .net እዩ። መስከረም ኢኻ ከምዚ ዓቢ ዌርሃውስ ኮይኑ ናይ ዝደለኻ መስከረም ኣቲኻ ንዝኾነ ናይ ውድባት ድዮም ናይ ዋላ ነቲ መንግስቲ ድዩ ብሙሉኡ ምግላጹ ብጣዕሚ ዘሐጉስ እዩ። ኣብኡ ናይ ዳክተር ዓወት ተወልደ ወልደ ሚካኤል ዝጸሓፎ ኢንተርቪው ዝገበሮ ብጳውሎስ ዝተባህለ ጋዜጠኛ፣ እንድሕር ሰሚዕካ፣ 20% ዝኣክል መራክብ ብቀይሕ ባሕሪ ብባብ ኤልመንደብ ክሓልፋ ከለዋ ኣሜሪካ ነዚ ጠቕሚ ከም ዘለዋ፣ እቲ ሕቶ እንታይ ነይሩ? ኣሜሪካ እንታይ ጠቕሚ ኣለዋ ንዝብል እዩ ከምጾ ናብ ዝሓተትካዮ። ኣሜሪካ ብዙሕ ጠቕምታት ኣብ ኤርትራ ስለ ዘለዋ እዩ። ናይ መወዳእታ ክኣቱ፣ እታ ኣብ ሕቶይ ክኣቱ ኣንዊሐልካ ከይከውን ግን፣ ኣቶ ቀለታ ኣብዚ ኩሉ ዝገበርካዮ፣ ነዘን ኩለን ውድባት ሕንፍሽፍሽ ኣትይወን ንህዝቢ ክፈላልያ ከለዋስ፣ ነዚአን ንኽትኣልየን ወይ ኣብ ሓደ ጣውላ ኮፍ ኣቢልካስ ክትኣልየን ፈቲንካ ትፈልጥ ዶ? ካልኣይቲ ሕቶ ምስ ኣጥብቕ ኣቢለ፣ እዞም መንእሰያትና ካብ ዓዶም ሃዲሞም መጺኦም ዘለዉ መሳኪን ኣብ ፈቐድኡ ከተማ ተደርብዮም ዘለዉ፣ ነዚኦም ዝኸውን ሓገዝ ንህዝቢ ኣኪብካ፣ ዋላ ነተን ውድባት ከምዚ ኣቦታትና ዝምስልዎ ምእንቲ መጎጎስ ኣንጭዋ ሓለፈት፣ ነተን ውድባት ኩሉ ፍልልያተን ገዲፈን ነዞም መሳኪን መንእሰያት ክሕገዝሉ ዝኽእሉ ኣገባብሲ ፈቲንካ ትፈልጥ ዶ? እንተዘይኮነ ኣነ ይግደፍ ኣይኮንኩን፣ ይግደፍ ከይትብለኒ፣ ንይግደፍ ግን፣ በዚ ናትኩም ኣወዳድባ ኣካይዳ ከተውድቕዋ ኣይትኽእሉን ኢኹም። ይግደፍ ክትወድቕ ትኽእል፣ ባዕላ ጥራሕ እያ ክትወድቕ ትኽእል። Thank you. ምኽንያቱ ኣብ ወጻኢ ዘሎ ኩሉ ሰብ፣ ዲስፋንክሽናል። Thank you. የቐንየለይ። Thank you. ኦኬ፣ ኣብዚኣ ቅድሚ ምምላስካ ኣብ ላይን ኣቲኻ ዘለኻ መን ክብል? ኣብ ላይን እትየካ ዘለኹ ፕሊስ መን ክብል? Third time ኣብ መስመር እትየካ ዘለኹ መን ክብል? Alright, goodbye. ኦኬ፣ ኣብ ላይን እትየካ ዘለኹ መን ክብል? እወ፣ ቅሬታ፣ ቅሬታ። መን ክብል? መን? ሓንሳ፣ ሓንሳ ኣይታወ። መን ክብል ዝሓፍትና? ኣነ ሓረግ እየ፣ ወላ ሓንቲ ዝበሃል የብለይን። የቐንየለይ ጥራይ ዓንተወይ ክፍትን ኢለ እየ ኣትየ ሕጂ። ኦኬ። ክብረት ይሃብካ። Alright, thank you. ኣንዋሕ ኢልኩም ዓንተወይ ይቕሬታ፣ ሰምዖ ስለ ዘይነበርኩ እየ፣ ሶሪ። ኦኬ፣ thank you. ኣብ ላይን ሕጂ እትየካ ዘለኹ መን ክብል? ክንፈ፣ እንደገና ሓንቲ ሕቶ ኣለሃኒ ክጽበየካ። ኦኬ፣ ተጸበየኒ እምበኣር። ክንፈ። ሰሚዕካ ኢኻ፣ ሕጂ ግን እተን ክልተ ሕቶ እየን very important ክለዋ ተቐለታ። ወል፣ ናይ ተኽለ ሲ ሕቶ ኣይኮናን፣ ኣነ ከም ዝሰማዕኮ ርእይቶ እየ ነየ። እወ፣ ሓንቲ እቲ ርእይቶ፣ ርእይቶ ናቱ እዩ። ኩሉ ሰብ ርእይቱ ፈላለ እዩ። ሕጂ ኣብቲ፣ ነተን ውድባት ሲ ኣኪብካ ካብዚ ዝገብርኦ ዘለዋ ሲ፣ ንኽትኣልየን ፈቲንካ ዶ? ፈቲንካ ትፈልጥ ዶ ንዝብል ገሊጸ ነይረ መስለኒ ብቐዳማይ። ብዓቕምና ሲ ኬድና፣ ረኺብናዮም፣ ተሰማሚዕና። ግን፣ ከምቲ ስምምዕና፣ ክገብሩ ይከኣሉን ኣይተሰማምዑን። ስለዚ ኣነ፣ ከምታ ናትካ፣ እኳ ደኣ ካባኻ፣ ንስኻ ካባይ ዝያዳ ሓይልን ጉብዝናን ህልወካ ኸውን። እታ ዓቕመይ ኣነ ምዝራብ እያ፣ ንዝተጋገየ ኸኣ ዓገብ ምባል እያ። እንተ ብኣካል ረኺበ፣ እንተ ብጽሑፍ ገይረ፣ ኣነ ንኹሉ ሕማቕ ኮይኑ ተራእየኒ፣ ጌጋ ተኾይኑ ተራእየኒ፣ ዋላ ንፕረሲደንት ኢሳያስ ከይተረፈ ክንደይ ደብዳበ ዝጽሕፍ። ነቶም ውድባት ከምኡ ንኹሉ ጌጋ ኮይኑ ተራእየኒ፣ ኣነ፣ ፖለቲሽያን ኣይቆጽራን እየ ነብሰይ፣ ፖለቲሽያን ኣይኮንኩን። ብኸምዚ ተውድቕዎን ኢኹም፣ በዚ ትገብርዎ ዘለኹም ገለ ኢልካ። ኣነ ካብቶም ናይ መንግስቲ ቀይሮም ኣብ ስልጣን ክበጽሑ ዝደልዩ ፖለቲሽያን ኣይኮንኩን። ኣነ ተራ ኣባል እየ፣ ተራ ሰብ እየ። ሃገራዊ ስለ ዝኾንኩ፣ ኣብ ሃገረይ ዘሎ ኩነታት ብመንግስቲ ኹን ብተቃወምቲ ኹን ብዝኾነ ይኹን ወገን ኣብ ልዕሊ ህዝበይ ዝወርድ ኩነታት ዘሰክፈኒ ኮይኑ እንተተራእዩኒ፣ ንማንም ከይሓፈርኩ ይጽሕፍ፣ ይዛረብ። ካብኡ ሓሊፉ ግን ኣነ ኣብቲ ናይ መንግስቲ ምቕያር ወይ ምምሕዳር ናይ ምግባር ኣብኡ ዋላ ሓንቲ የብለይን እሞ፣ ብኸምዚ ትቕይርዎን ኢኹም ገለ ክትብል፣ ያ። ኣነ መንግስቲ ክቕይር ኢለ ከማን ተዛሪበ ወይ ሰሪሐ ይፈልጥኒ። ኣነ ርእይቶይ ጥራይ እየ ዝጽሕፍ። ኦኬ፣ ኣብታ ናይ ስለዚ፣ ስደተኛታት ብዛዕባ እቲ ናይ ኣሜሪካ ዝበልካዮ ርእይቶ ኢኻ ሂብካ፣ ርእይቶ እዩ። ብዛዕባ እቲ ናይ ስደተኛታት ዝበልካዮ እውን ርእይቶ እዩ። ስለዚ ዝተፈላለየ ሰብ ዝተፈላለየ ርእይቶ ኣለዎ። ንስኻ ምናልባት ድቕቕ ዝበለ ካብ ናተይ ዝያዳ ሓበሬታ ክህልወካ ክእል እዩ። ኣነ በዓል ስልጣን ኣይኮንኩን፣ ምኽሪ እየ ድህብ፣ ዝመስለኒ እየ ርእይቶ ድህብ። ካባይ ዝጎደለ ኸዓ ንስኻ ትምልኦ፣ ዘይተመላሊእና ኢና ኦኬ። ንነብል። ስለዚ ኦልራይት። ንስኻ ዘቕረብካዮ እንተ ደኣ፣ ብቑዕ ምኽንያት ኮይኑ ህዝቢ ሰሚዕዎ ስለ ዘሎ፣ ዋላ ሓንቲ ኣነ ኣብኡ ዝቃወመሉ ነገር የብለይን። ወደሓንካ። Thank you። Thank you። ኣብ ላይን ክንፈ። መርሓባ ናዚ። መርሓባ። ኦኬ፣ ንቕድም ንሓረጉ እንቋዕ ሓጎሳ ብዛዕባ ወላዲኣ እቲ ክትህበና ጸኒሕ ብጣዕሚ ኣድላይ እዩ። ኣቶ ቀለተ ኸዓ ከምታ ንሓንቲ ተኽሊ ማይ እንዳስተኻ ትኹስኩሳ፣ ውላድካ ከምኡ ገይሩ ክዛረበልካን ውላድካ ከምኡ ገይሩ ናትካ ሓላፍነት ክወስድ ከሎን ብጣዕሚ ቀሊል ኣይኮነን። እንቋዕ ሓጎሰኩም። ሕቶ ኣለኒ። ሓጎሳካ፣ ሓጎሳካ ክንፈ። እታ ሕቶይ ሓንቲ ውዕይቲ ወረ ዘላ ብዛዕባ ምቕያር ናይ ናቕፋ ንብዙሕ ሰብ ተዘራርብ ዘሎ እሞ፣ ኣብዘን ዝሓለፋ ሽዱሽተ መዓልቲ መጽናዕትኻ እንታይ እዩ? ንህዝቢ ከይጠቅም ዶ ይመስለካ? ስለዚ ከየንውሓልኩም ነዛ ሕቶ እዚኣ ኣብርህ ተበልካያ ዝሓሸ እዩ። የቐንየለይ። Thank you፣ ክንፈ። ኣፍልጦ ኣለካ ድዩ ብዛዕባ እዚ ባጤራ? ዝመስለኒ እየ ክዛረብ እምበር ኣፍልጦ የብለይን። እቲ ኣፍልጦ ግን እቲ በቲ ዘንበብኮን ዝተኸታተልኮን ዝመስለኒ ክዛረብ እኽእል እየ። እስከ ሓንሳእ እምበኣር የጽንሓኒ። ኣብ ላይን ኣቲኻ ዘለኻ መን ክብል? ኣብርሃም እየ። ኣብርሃም መን? ኣብርሃም ካበይ? ኣብርሃም ስዩም ይበሃል። ኦ፣ ካብ ዓዲ እንግሊዝ? ስዊዘርላንድ ዝብለካ። ካብ እ? ስዊዘርላንድ። ኣብርሃም ስዩም፣ ኦኬ። 2 ደቂቕ ክትጽበየኒ ትኽእል ዲኻ መልሲ ክህብ ቅድም ኣቶ ቀለታ? ኦኬ። ኦኬ። Go ahead ቀለታ፣ ሕጽር ቢልካ። እንታይ መስለካ ክንፈ፣ መጀመርያ፣ እቲ ብዛዕባ እቲ ጽቡቕ ትምኒትካ ምግላጽ የቐንየለይ። ካልኣይ፣ ብዛዕባ እዚ ናይዚ ገንዘብ ናይ ባጤራ፣ ዋላ ነቶም፣ ኣብቲ መንግስቲ ብጣዕሚ ቀረባ ዝነበሩ እዩ ኣሰንቢድዎም። ምኽንያቱ ሲ ዋላ ሓንቲ፣ መንግስቲ፣ ባጤራ ክቕይር ከሎ ብዙሕ እዩ ኣድቨርታይዝ ዝገብር፣ ብዙሕ እዩ ዝዛረበሉ፣ ኣቐዲሙ እዩ ዝዛረብ። ዳሕራይ ኣይኮነን ዶ መንግስቲ ኤርትራ ሲ መንግስቲ እንግሊዝ እውን፣ ባጤራ ኣብ 6 ሰሙን ክቕይር ኣይክእልን እዩ። ብጣዕሚ ከቢድ እዩ፣ ቀሊል ኣይኮነን እዩ። ኣብዚ ዓዲ ምስ መጻኹ ኣነ ሓደ ገንዘብ ተቐይሩ ነይሩ። ሕጂ እቲ ባንክ እንታይ ዝገብር? ነዊሕ ግዜ ድህቦ፣ ክልቲኡ እቲ ባጤራ ሰርሕ። ሕጂ እቲ ኣረጊት ደድመጸ እቲ ባንክ እንዳኣከበ ኣብ ባንክ ይደትርፎ። ብኸምኡ ንውሕ ዝበለ ግዜ እዩ ዝወሃቦ። እዚ ዝሰማዕናዮ ግን፣ ሃንደበት እዩ፣ ኣዋጅ ከኣ እዩ። 6 ሰሙን ከኣ እዩ ድብል። ሕጂ ብዛዕባ እቲ እጠቕመና ድዩ ዋላ እጎድኣና ዝብል እንተኾይኑ ግን፣ እቲ ሰብ ነናቱ ትንተና ክህልዎ ክእል እዩ። ግን መብዛሕትኡ ግዜ ዝጎድኦም ነቶም ኣብ ገዝኦም ገንዘብ ኣቐሚጦም ዘለዉ እዩ። ኣብ ገዝኦም ገንዘብ ዘቐምጡ ብኣሽሓት ወይ ብሚልዮናት ከኣ ምናልባት ሓደ ክልተ፣ ወይ ኣብቲ መንግስቲ ቅርበት ዘለዎም ወይ ከኣ ነጋዶ እዮም ክኾኑ ዝኽእሉ እምበር፣ ከማይ ከማኻ ዝኾነ ገባርሲ ዝቕመጥ ገንዘብ የብሉን። እንተሃለዎ ከኣ ኣብታ ባንክ ከይዱ ከጥፍእ ንኽእል እዩ፣ ክቕይረን ይኽእል እዩ። እዞም ብሚልዮናት ኣለዎም እንተኾይኑ፣ ከምቲ ዝበሃል ዘለዎም ሰባት ግን፣ ኣበይ ኣቐሚጥኩሞ ነይርኩም? እውን ክመጽኦም ስለ ዝኽእል፣ ምናልባት እዚኣቶም ነዚ ገንዘብ እዚ ሒዞም ናብ ባንክ ምኻድ እውን ከሰክፎም ይኽእል እዩ። ስለዚ ገምጋም እዩ ዘሎ። ብናተይ ኣረኣእያ ግን እቲ ዝወጸ ኣዋጅ ዳርጋ፣ ነቲ ሰላማዊ ህዝቢ፣ ንምግላጽ ወይ ከኣ ሓበሬታ ንምሃብ ዘይኮነ፣ ሓደ ዕላማን ታርጌትን ዘለዎ ኮይኑ እዩ ዝመስል። ዝኾነ ኮይኑ ግን ሓድሽ ስለ ዘሎ ኣብ መጻኢ ክንሪኦ ኢና እምበር ንማንም፣ ዘርብሖ ነገር ዘሎ ኮይኑ ይስምዓንን እዩ። Thank you። የቐንየለይ። ስዩም። ኣብርሃም ስዩም፣ ያ። እዋይ። Go ahead. ኣነ እኳ ነዚ ክቡር ኣቦና እየ ከመስግኖ ዝደሊ። ኦኬ። ብዙሕ ትምህርትን ብዙሕ ኣስተምህሮ ካብኦም ስለ ዝወሰድና፣ ሕጂ እውን ቁሩብ ኣነ ሕቶታት ስለ ዘለዋኒ፣ ነታ ሕቶ ሓንቲ እያ። ንሳ ኸኣ ተፈልጣ እዩ ማለት እዩ። ኣብ በዓል ምራራ እየ ዓብየ ኢሉ፣ ኣነ እውን ኣብቲ ከባቢ እየ ዓብየ። ሕጂ ብዛዕባ ኣገዳ ብቐዳማይ ተዛሪቡ ነይሩ። ኣገዳ እቲ ህዝቢ ተገይሩሉ እምበር፣ እቲ ሰብ፣ እቲ መንግስቲ ኣይኮነን ኢሉ። ሓቂ እዩ። እዚ ህዝቢ እዚ፣ ኣገዳ ተገይሩሉ እዩ። እቲ ባሕሪ ዝበሃል፣ እዚ ድንበዛን ካርነሽም ካብአን እዩ ዝነብር። ካብአን እሰን እንድሕር ዘየለዋ፣ ካብ ዓሳ ካብ ቀላይ ከም ዘውጻእካዮ እዩ። እቲ ህዝቢ ማለተይ እየ። ህዝባዊ ግንባር ወይ ህዝባዊ ሓይልታት ይኹን፣ ካብቲ ዘርከብናሉ ዕድሜታትና ይኹን፣ ስጋብ እዚ ሕጂ እዋን ናጽነት፣ በቲ ህዝቢ እቲ ገይሩ ወይ በቲ ባሕሪ ገይሩ እዩ ትንፋስ ዝገብር ነይሩ። ብደገ እንተ ዘይረኸበ፣ ዝበዝሐ ካብኡ እዩ ዝረክብ ነይሩ። ስለዚ ሕጂ ዳንዳ፣ ዳንዳ እዩ ዝበሃል፣ እቲ ዕፉን ክነቅጽ ኢልካ ምስ በጻሕካዮ፣ ንዕኡ ስጋብ መቲሮም፣ ዓቂኖም ክንድዚ ዝኣቱ እንዳሉ እዮም ዝወስዱ ነይሮም። እዚ ኩሉ እዚ ተገይሩ ሕጂ ነዚ ህዝቢ እዚ እተን ጥሪቶም ኣብ ባሕሪ ዓዲ ዘይፈልጣ ጥሪት፣ እቲ ህዝቢ እውን ዓዲ ዘይፈልጥ ኣብ ዓዱ ማለት እዩ፣ ኣብቲ ከበሳታት። ኣብዚ ግዜ እዚ ብፍላይ ኣብዛ እዋን እዚኣ 2 ዓመት ዝኸውን ገይሮም፣ ኣብዛ ዓመት እዚኣ ግን ትርር ዝበለት ዘለዋ ጥሪትኩም ኣብ ባሕሪ ከይተውርድወን ኣውጽእወን እንዳበሉ ኣውጺኦመን። ኣብ ሰረጀቓ ድዩ፣ ከባቢ ኣስመራ ድዩ ክሽየጣ ውዕላ ኣለዋ። ብፍላይ ኣብዛ እዋን እዚኣ ማለት እዩ። እቲ ቡናት፣ ኣብ ገሊኡ ተቐጥቂጡ እዩ፣ ኣብ ገሊኡ ከኣ ከም ገረብ ኮይኑ፣ ተሪፉ ኣሎ ማለት እዩ። ቡን ንኣብነት ምራራታት ነብሱ ዝኸኣለ ኣለዎ። ካብ ፍልፍል ስጋብ ኳዜን ዝኣቱ ከኣ ቡን ኣሎ ማለት እዩ። እዚ ብላሽ ጠፊኡ ማለት እዩ። ሕጂ ሓንቲ ሃገር ከምዚ ናትና ሃብታ ኣጥፊኣ ካልእ ሃብቲ፣ ክትትክኦ ትኽእል ነገር ኣሎ ዶ? ተራእዩ ዶ ክፈልጥ ከምዚ ናትና? ምኽንያቱ እዚ ኩሉ ጥሪትን እዚ ኩሉ ንብረትን ኣውጺእካ ሓድሽ ህይወት ክትፈጥር ክትፍትን ነዚ ህዝቢ እዚ ኣጥፊእካ ነዚ ጥሪት ይከኣል ዶ ወይ ተራእዩ ዶ? እዚኣ እየ ክሓቶ ደልየ እስከ እዚኣ ተራእዩ። ኦኬ፣ thank you ኣብርሃ ስዩም። እምበኣረይ ቅድሚ ኩሉ ምኻድና፣ as you only have 5 minutes left። ንድሕር ናቱ ተረዲኣትካ ኮይና፣ ኣብዚኣ ሓደ ሰብ ኣሎ፣ ናይ መጨረሻ ሕቶ መን ክብል? ናዚ ኣነ እታ ቴሌፎን ተስፋዬ፣ ናይ መምህር ዘሩ። ኦ፣ ገና ኢለካ እኮ ኣይወዳእኹን ዘለኹ። እሞ ባዕልኻ በል ንገረኒ፣ ኣብ ላይን ኣለኹ። ቁጽሪ ስልክኻ፣ ኣነ ናቱ ቁጽሪ ስልኪ ኣብ ኤር ክበካ ኣይክእልን እየ። ተረዲኻኒ? እዋ። ስለዚ ክውድእ ከለኹ ደውል። ኣብኣ ከለኻ ጸሓፋ። ኣብ ኤር ሲ ክጽሕፎ ኣይክእልን እየ፣ ክዛረብ ኣይክእልን እየ ብለካ ኣለኹ። ናትካ ቴሌፎን እንታይ ምዃኑ ኣይርእዮን እየ ኣነ። ስለዚ ድሕሪ 10 ደቂቕ ደውለለይ። Alright, okay. Okay, thank you. እወ፣ ናባይ ድዩ ናዝ? እወ፣ በቃ፣ ኣብዚኣ ናይ መወዳእታ ሕቶን ርእይቶን እወ፣ ግበረና። እንታይ መስለካ ኣብርሃም፣ እንታይ ኢና እሞ ክንገብር? እዝግሄር ጸሊልና። ንሕና፣ ተማሃሮ ከሎና ሲ፣ ካብ ወለድና ከማን ሰልዲ ሃቡና ኣይንብልን ኢና ነርና። ከምቲ ትፈልጦ፣ ካብቲ ሃብቲ ናይቲ ሃገር፣ እቲ ተረፍ መረፍ ናይ ወለድና ጥራሕ ወይ ዱባ ወይ ድንሽ ወይ ቀሽር ሸጥና ሲ፣ እዚ ዘይበሃል ገንዘብ ኢና ንሕዝ ነርና ተማሃሮ ከሎና። ንሳቶም ዋላ ሓንቲ ገንዘብ ከም ዘሎና እውን ኣይፈልጡን እዮም። ሃብቲ ስለ ዝነበረ ኣብቲ ሃገር፣ ንጥቀመሉ ነርና። ህዝባዊ ግንባር ምስ መጸት ከኣ ከምዚ ዝበልካዮ፣ ኣነ ካብቶም ሃ ኢሎም ክጅምሩ ከለዉ እቲ ናይ ህዝቢ ውደባ፣ ኣብኡ እየ ነይረ። እቲ ሰሜናዊ ባሕሪ ጥራሕ ስለ ዘይኮነ ኸኣ፣ ትምህርቲ ምእንቲ ክኾኑ፣ ኣብነት ምእንቲ ክትኮኑ ኢሎም ኣብ ዕሮምኒ ነብሶምኒ ኣውፂኦም ኣብ ከበሳ ከይተረፈ እንዳውፅኡ፣ የስርሕዎም ነይሮም እዮም። እዚ ኩሉ ጸላእ ምስ መጸ ኸዓ ንሳሕል ምስኦም ከይዶም። ሕጂ ምስ መጹ ኸዓ ካብ ሳሕል መጺኦም ከዓ ባሕሪ ይሕረስኒ ምስ ተባህለ ናይ ብሓቂ እንታይ እሞ ክንብሎ ኢና? እግዚኣብሔር ዳ ቐንጥጸልና እምበር የለን። ሃብቲ ኤርትራውያን ኣብ ሰሜናዊ ባሕሪ ጥራይ ዘይኮነ፣ ኣብ መታሕት ዝጠፍአ እውን ኣብ ከባቢ እዚ ሽላሎ ዲኻ ትብሎ፣ ኣብዚ ከባቢ፣ ናይ ባድመ ዝነበረ ህዝቢ፣ እዚ ኩሉ ዓንሰባታት መዓት እዚ ዘይበሃል ንዋይኒ ዘይበሃል እኽልን ስምስምን ዝነበሮ ሎሚ ኮለማና እዩ ተቐይሩ። ስለዚ እንታይ ኢና እሞ ክንብል፣ ኣምላኽ፣ ገለ መፍትሕን ራህዋን ፍጠረልና እየ ክብለካ ዝኽእል ኣብርሃም። እታ መሬት ከዓ ኣብቲ ኸይድ የብላን፣ መዓልቲ ምስ ተቐየረ እቲ ራህዋ ክምለስ እዩ እሞ፣ ጸሎት እንዳገበርና ናብ ኣምላኽና ምጽባይ፣ ምቅላስ ከዓ፣ ምቅላስ በብዓቕምና ምቅላስ እዩ ዘድሊ ባህላ እየ። ተቐኒየለይ። 88.1 CKDU, last call. Alright, ናይ መጨረሻ ሕቶን ርእይቶ መን ክብል ኣብ ላይን ዘለኻ? ኣብ ላይን እትየካ ዘለኹ። ኦኬ። Let's try this one. ናይ መጨረሻ ሕቶ ኣብ ላይን እትየካ ዘለኹ መን ክብል? ሃይለ ናዚ እንደገና። መርሓባ። የቐኒየለይ። ኣቶ ቀለተ ብጣዕሚ ኢና ነመስግነካ፣ ብፍላይ ከዓ ናዚ ማለት እዩ። ሓንቲ ሕቶ ናይ መጨረሻ ስለ ዝበልካ እታ ሕቶይ ኣይጸገምናን ኣለና፣ ግን እታ ሕቶይ ከምታ እያ ማለት እዩ። ናይ ደጊያት እምበያ ከይተምጻለይ ሕጂ። ናይ ካልእ ክሓተካ ናብዚ ኩነታት። ሕተት በል። ታሪክ እንዲኻ ትገልጽ ዘለኻ፣ ስድራኻ ተራእይኒ እዩ ኣብቲ ሳን ጆርጆ ኦኬ። ቁሩብ ከዓ ተራእይኒ ማለት እዩ። I don't have time, you guys. You better make it quick. ሕራይ። ክኸይዶ ናዝ? Yeah, go ahead. 1972 ወይ 73 ነይሩ ኣብ ሲነማ መንደፈራ እዩ። ናዝ ሙዚቃ ትፈቱ ኢኻ ማለት እዩ። ብሙዚቃ ክሰነያ እዛ ሕቶይ። ኦኬ። ጓል መሲልኒ ኮፍ ተበለት ኩርሚላ፣ ኣነ ድማ ብልበይ ሓዚነላ፣ እንተ ረኣኽዋስ ተኳሒላ ሸማሕማሕ ኢላ ዝብል ደርፊ ናይ ስልጣን እብራሂም ነራ ተለይ ተጋግየ። ያ፣ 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 ያ። ኣብ ሲነማ መንደፈራ ኣብዚ እዋን ተደሪፋ ኣይትፈልጥን እያ። ያ። ሙዚቃ ትፈቱ ምሽ ናዝ? I do. ኣብዛ እዋን እዚኣ ኣነ ኣብ ሲነማ መንደፈራ ኣትየ ነይረ። ወዲ 20፣ 21 ነይረ ማለት እዩ። እወ። ኣብዚ እዋን እዚ ሓደ ዓብዪ በዓል ዑስማን ዓብደርሒም ካብ ሱዳን ካብ ገለ መጺኦም ኣብዚ ጉዳይ እዚ ኣብኡ ከም ፈዳይን ተሓባቢርና። ሰሎሞን ዝያዳ፣ ሰሎሞን ኣብ ኣሜሪካ ኢንተርቪው ዝገበርካዮ ምሳና ተሓባብር፣ ሓለቓና ነይሩ ክብለካ ከለ። እወ። ኣብዛ እዋን እዚኣ ኣብቲ ጉዳይ ሽዱሽተ ድዮም ሓሙሽተ ተልኪ ኣብ ሲነማ መንደፈራ ካብ ሓድሽ ዓዲ ዝበሃል ቦታ ኣብኡ ኣቲና ነርና ማለት። ኣብዚ እዋን እዚ 1972 73 እዩ። ተዘክሮኻ እንታይ እዚኣ? All right. Thank you. ካልኣይቲ፣ እንደገና ካልኣይቲ ኣብዚ ናይ ኩነታትና ዘሎ እዩ፣ ዘሎ ማለት እዩ። ተኽኢሉ። ኦኬ። መን እዩ ኣብዚ ኩነታት ዝንጋባእ ዝብሎ ኣነ ዝሰማማዓሉ? መን እዩ? ኣየነይቲ ውድብ፣ ኣየነይቲ ምንቅስቃስ እያ ናይ ሓባር ወተሃደራዊ ተኣቢ ዘላ፣ ናይ ሓባር ዜና ተኣቢ ዘላ፣ ናይ ሓባር ቁጠባ ተኣቢ ዘላ? ኣፍልጦኻ ከመይ እዩ? All right. ብሙዚቃ ክውዳልካ እየ። ተቆነን እሞ ጎረቤተይ ኩንየ ክመጽየ መሲለ ለማንየ፣ ስምበሳ ሓሻክሩ ነብርየ፣ ክመጽየ ለማልሞ ገብርየ፣ ናይ ሃይለ ገብሩ ናይ ኮመሰረት ኢኻ። በዚኣ ክውዳልካ ይቐኒየለይ። ቻው። ቻው፣ ቻው። ሄሎ። የቐንየልና ሃይለ፣ ንስኻ ወናም ሰብኣይ ኢኻ። እቲ ናይ መንደፈራ ናይ ሲኔማ ትብሎ ዘለኻ፣ ብዙሕ ኣፍልጦ ይብለይኒ። ንሕና ደይ ዓዲ ኳላ ኢና፣ ሲኔማ ይነበረና፣ ገለ ይነበረና። እንኳዕ ኣመንካላ እዚኣ። እወ፣ ብዛዕባ እቲ ካልእ ከ እንታይ እዩ ዝበለኒ? እወ፣ እቲ ናይ ደርፊ ገለ ዝበልካዮ ኸዓ ዝበዝሕ፣ ከምዚ ናይና ዝወናም ኣይነበርኩን ኣነ። ኣብ ብዙሕ ኣብ ሳዕሳዒት ኣብ ደርፊ ከምቲ ኣቐዲመ ዝገለጽኮ ወዲ ሃገረሰብ እየ ኣነ። ጓይላ እንተደይ ኮይኑ ተለዓል እንዶ ጎበዝ እየ ተለዓል እንዶ ኣብቲ ናይ ሲኔማታት ኣየርከብኩን እሞ እቐኒየለይ እዚኣ ሕቶ እዚኣ፣ ናዝ ክምልሰልካ እዩ ብዳሕራይ። እቐኒየለይ ሃይለ። Alright፣ 88.1 ድምፂ ኤርትራ፣ ሕቶን ርእይቶን ኣብዚ ወዲእና ኢና። ግን ፋንድሬዝ ማንስ ስለ ዝኾነ ኢን ኣድቫንስ ፕሊስ ንሓትት ዝነበርና። ዝሓለፈ ሰንበት ኣብ 800 ገጸይ ጠጠው ኢለ ነይረ። ሕጂ ከም ብሓድሽ እንደገና ክጽውዕ እየ። እዚ ክብል ከለኹ ኣብ መስከረምን ኣብ ስኒትናን እውን ካብ ዝመጽእ ዘሎ ሰሙን ፖስት ክኸውን እዩ። ፕሌጅ ዝብል ኣብቲ ኣቲኹም ኣብቲ ቮይስ ኦፍ ኤሪትሪያ ዝብል ፕሌጅ ጌርኩም፣ ዶኔት ክትገብሩ ትኽእሉ ማለት እዩ። እምበኣረይ ኪኪ ብሽም ስዉእ ሰብኣያ ብርሃነ 200 ቅርሺ፣ ሓይለኣብ ጸጋይ 100 ቅርሺ፣ ሳይመን ዘካርያስ 150፣ ዘርኡ የዕብዮ 50፣ ተኽሊት ገብረመድህን 50፣ and Korean community 100፣ ካቲና ጋሊጋን 25፣ ኪዳነ ሓጎስ 100፣ ዓሊ ሞሃመድ 50፣ ክብሮም ሰሎሞን 50፣ ሰይድ ኣዳም 50፣ ዑቕቡ ሰመረ 50፣ ካሕሳይ በራኪ 50፣ ይሕደጎ በየነ 100፣ ዓለም ጎይትኦም ወዲ ጀነራል 100፣ ቀለታ ኪዳነ 100፣ ዳንኤል ዮሴፍ 50፣ and ሰሎሞን፣ I mean, ሳይመን፣ ሳምሶን ዘርእማርያም 50፣ ምስጉን ገብረመስቀል 50፣ ሰሎሞን ደበበ 51፣ መዓሾ ሰሎሞን 100፣ Derek Matters 100። So totally at this time I have reached 1,826 since last week. That means we have pledged another 1,000. I appreciate for everyone. My target is three. I'm sure we're gonna make it. You're gonna see it on Meskerem and Senitna website also posted. You pledge, you donate your pledge on that line. For tonight's show, I thank you to everyone. I will give you 1 minute, ኣቶ ቀለታ, if you will make some conclusion on this. ኮንክሉዥን ንሱ እዩ። የቐንየለይ ንኹሎም እቶም ኣብቲ ናይ ሎሚ ምሸት ዝተኻፈሉ፣ ከምቲ ብዝተፈላለየ ዘመስግንዎ ዝነበሩ፣ ኣነ እውን ብልቢ መስግኖም። ኩላትና ዓበይትና ንኣሽቱና ኣብ ርሑቕ ኣብ ቀረባ ዘሎ ከምዚኣ እሂን ምሂን ኢልና ኣብ ሓደ ቁም ነገር ክንበጽሕ ዘሎኒ ተስፋ ብጣዕሚ ዓቢ እሞ የቐንየልና። በብኽእለትና ንስራሕ። ሰላም ቅነ። ኦኬ። Follow is gonna be Art Moves, so don't shut down your show. I mean, your radio or internet. And thank you very much. Until next week. ናቦይ ንጉሴ ኣሪጎም ዘለውየ፣ ናቦይ ንጉሴ ኣሪጎም ዘለውየ፣ እንታይ ክኣርጉ ጓል ይደልይለውየ፣ ጓል ይደልይለውየ። ኣቦይ ሮመዳን ናቶም ኣቦይ ሮመዳን፣ ኣቦይ ሮመዳን ናቶም ኣቦይ ሮመዳን፣ ኣቦይ ሮመዳን ስፈይዎ ትኽዳን፣ ግደፍዎ ትዕዳን።